زيتنا مانكسوس بنت زيتنا مانكسوس بنت زيتنا مريم مانكسوس بنت زيتنا مانكسوس بنت زيتنا مانكسوس بنت زيتنا مريم مانكسوس بنت زيتنا مانكسوس بنت زيتنا مانكسوس بنت زيتنا مريم مانكسوس بنت زيتنا مريم مانكسوس بنت زيتنا مانكسوس بنت زيتنا مريم مهارنا كريستوس ذا سعزيا نبارس قاقويتنا يس كريستوس أم قبرن مفصمتا ساعات معلتن إياه كمون دق أسام سالمة سلزغنة كم وداتا جزي المسب تقصر أي مسجانا صلوت سناي نجار نزجبرلنا غرب هالي زيابير أبون قويتنا أملخنا مدحنا يسكر صدنا مسكون لنا شويرنا ردي إناني حلونا نقربنا تقبلنا تمعقنا نطنعنا سعد يعونا بصحنا أيوب شو بدأ قدس على الزيان كل زمن وتنان فصم سلام كحلونا كل نزح زيابير أملخنا نلمنا لنا وقويتنا زيابير كل التحزابون قويتنا أملخنا مدحنا يسكر سس تالي كل قبرين ندخل قبرين أو اشتغل قبرين مسكنا كارلنا سلسور كنا نزل دعنا نحل خنا نبخاون سلز قرب كنا نتقبل كنا سلز عو كنا نزتنا خنا سعد يوم سلز بسع خنا نمسكنك وقويتاي قرب لنا وما فكر سب سلز نبنك لنا كم حرت كون لنا إذا قدس على الزيان كل زمن يوتنا نخاب فراب في السم سلامكم بسمع بنا كل قناعة كل مكان حبو انقورين زغني لقبر سيطانين خفوف عالسوات من لعن صلان وقويتا كبير كاب كل هزب خاونا رح كاب زوريا نبززلنا يبطعونا رح يتعمن زحشن عزلنا كمان نقربيتين كل حال يسألان كالرقل سلطان زهب كان نسخاهم كاب كل خفاع دحننا ألها نمبرنا فتنا يتتونا على ود خاويتنا عملقنا مدحنا نسكول سوس انت فقر سبيل بس قورو حرات الغرتان بساقا معرم حوم زغنا من فس كل سن بس قانا صنعاتم بوزولك من كل سعن زل علم أمين أين السحاب مزمور حمسان حدن وأملاك أمثال محرني كم تعبير رايقة بساي دمسس كاو ساي صبك حسبني كاو حتياتي وناصريني أنا بساي فلت اللخمو حتياتي كل جزب كما إيو زربا خاص عدق فردخان سوا كانت تركب سانا نخاط عي بدلكو أو قد ميخا أكي قبركو نهو بعبسات ولدكو نيكا بحتيات أنستني نو نحك أوشتي غطر اليوم أبحبه وانت محرني انت غص أرسو سمع ذات ريني كبرت كسعودو تصبني تنزغت كتكاين عن سمت حقوسات بحتان حقوسنا اسمعني كز كاب حاتياتي كولو بزل لا بس عون تمسسو وعملا غصوري لب فتر اللي صنع منفس كاوشتي حدث كاب قد كاي دربيني قدس منفس كاونا يتكتفني حقوس مدحان كاملة سلي فقادنيا منفسون دقفني مقدخان مفرس غمرم إيه حطانا بخاخم لسوئيهم وأملاخ مدحاني كعودا دم أنك فني لسانين صدق هالد كتب له إياه ويتا أفي مسكانا خنا جرس خنا فلاي كفات مسوات بها بلك كانين تزي كون اسم أرب كل كانري مسوات مراري توغوني خم مسوات أملاخ سور منفسيو وأملاخ نسورون كتن بايتون غونيها لسيام سق خاصة ناي قبر الله مكاتات إيرسالم دق شو موسات صدقي زحر مسواتي ومد مسوات بها قبلك أيو شو عم مسويها أراحوك أرب الكايم هللويا صلاة جزير كاسن كرسون نقصين أملاقين مسلانة قرولو حتى يعطيك حد قال لك أعلم منه قال له هو تسمع لنا قال لي هو تابوني قال لي هو تسمعنا قال لي هو تسمعنا أبونا بملأك سلام مزمور داوود 230 أدينا ኤልሳቤጥ መዝሙር ዳዊት 131 أدينا بري مزمور داوود 132 أنا 133 كبصحة أبونا بملأك سلام مزمور داوود 134 أدينا بري مزمور داوود 37 أدينا إلسابيط مزمور داوود 138 أنا 141 كبصحة
مزمور داويد 242 أبونا بملك سلام مسيحية أبونا. الرحيم أدينا إلسابيت مزمور داويد 246 أدينا بري مزمور داويد 247 مزمور داويد 248 هاليلويا نእግዚአብሔር ካብ ሰማያት አመስግንዎ ኣብ ኣርያም አመስግንዎ ኩልኹም መላእኽቱ አመስግንዎ ብዘለኹም ሰራዊቱ አመስግንዎ ኣትን ፀሓይን ወርሕን አመስግናኦ ኣቱም ብሩሃት ከዋኽብቲ አመስግንዎ ኣቱም ናይ ሰማያ ሰማያትን ኣብ ልዕሊ ሰማያ ዘለኹም ማያትን አመስግንዎ ንሱ ኣዚዙ ተፈጢሮም እዮም እሞ ንስም እግዚኣብሔር የመስግንዎ ንዘለዓለም ዓለም ኣቆሞም ዘይሓልፍ ሕጊ ከኣሃቦም ንእግዚኣብሔር ካብ ምድሪ ኣመስግንዎ ኣቱም ገበላት ባሕርን መዓምቑን ኩልኹም ኣቱም ሓውን በረድን ኣሳሒታን ግመን ቃሉ እተስልጥ ህቦብላን ኣቱም ኣኽራንን ኮረቢትን ኩልኹም ፈረይቲ ኣዋምን ፅሕድታትን ኩልኹም ኣራዊትን ኩላትኩም እንስሳን ለመም እትብሉን ነፈርቲ ኣዕዋፍን ነገስታት ምድርን ኩላትኩም ኣሕዛብን መሳፍንትን ኩላትኩም ፈረቲ ምድርን ኣግባዝን ጎራዝቱን ዓበይቲ ምስ ንኣሽቱ ስሙ በይኑ ልዑል እዩ ግርምኡ ኣብ ልዕሊ ሰማይን ምድርን እሞ ንስም እግዚኣብሔር የመስግንዎ ንህዝቡን ቀርና ኣልዓለ ስለዚ ኩሎም ቅዱሳኑ ደቂ እስራኤል ዝቐርቡ ህዝቢ የመስግነሎ ሃሌሉያ ሃሌሉያ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ወንጌል ሉቃስ ምዕራፍ 2 ካብ ቁፅሪ 25 ክሳብ 32 እንሆ ድማ ኢየሩሳሌም ስምዖን ዝበሃል ሰብኣይ ነበረ السبعي صادق نعمل عزفرق مصنع اسرائيل نصبه ነበረ መንፈስ ቅዱስ ማነበሮ ነትመስግ እግዚአብሔር ከይራአዮ ሞት ከም ዘይርድማ በመንፈስ ቅዱስ ተገሊጹሉ ነበረ በመንፈስ ካና ቤተ መቅደስ መጸ ወለዱነት ኢየሱስ ጻን ከም ስርዓት ከገብሩሉ ስምዖን ድማ ቢድሓውፎ ንአምላኹን ከም ዝናበለ ባረኸዎ ጎይታይ ነተናዛ ምግላጽ ብርሃን ህዝብኻ እስራኤልን ኩረት ከውን ኣብ ቅድሚ ኩሉ ዘዳለኻዮ ምድሓን ከዓይንተይ ካብ ራእያስ ሕጂ ከም ተዘረባኻን ባሪኻ በሰላም ተፋንዎ ኢኻ በለ ምስጋና ለእግዚአብሔር አምላክ ይሁን አሜን ኦ ክርስቶስ አምላክና ምሰራበኻን መንፈስ ቅዱስን ለምን ኩሉ ሰዓት እንሰግደል ካሎና አሜን ቃለ ሕይወት ይስማዓልና አዴና ኤልሳቤጥ ክፍልታት ጸሎት دحندو إلكم سمعنا كفتات صلوت حرة كفتات صلوت إنه أبقى إتي قنع ولا فرادك قوم تدالي عليه إتي أما جاز حالة فعدمي نحنانن نفردن بقوع سرزخاني ببزحي حتى أتي رعدن إنقطن عليه جنا أب مريت تنبري كاب هاللخص تنسيه مخنياتو مريت أما قابراي ودسونيو عمود كأذ ذكرو يلبون عبقهنمون زمسكنو يلبون أمو كابدك أستكي تنسيكي نعمد حنكي بنسحة أو أملاخي محارن نادحنا نندابل كتما هتساني سبهات لعاب وولد ومنفس قدس حد أملاخ أمين قال هو تسمع لنا أدينا برمو السب زودا الشبنة هو السب زي ودا إذا علم إذا خان زال علم تنبر أنت زخون سين نفسه نتوه زخون مخنيات محلو كنير جنك اتتصيف زخون تكبرات كن اتهمى اكين أب قدمي اتي حق إني مسئلة أب أراد حد يتستحي أنت أبتي شللتنيا كدا عن سقاخ خلقي انت ايوت تهبي ومسي وخرستوس املاخي بتزف اجي زفرحن زفرح فرخا السنبد نتي زل الم فرخا انبركخ بتملكوتاو نصوراوي برهانكا انقدقد الله انا حسو من دنسنا بعراتي دقيسه زلخو اب هوتي ونزي قدس خونكو نايتي تقبل قرص ابنت بموساد أفلبين وقعه وأملخ أنا قبلني إيه أمو يقرب للي إبل الله قرب بناتك لا على قرب ست إيش يزن وزل فن ولا ألم أمين يعني. حبتنا برهد ونسيه دنجل
ንጽሕቲ ድንግል ናብ ባርያኺ እቲ ቁልጡፍ ጽላልቲ ረድኤትኪ ዘርግሒ ነቲ ኣብ ሕልናይ ከም ማዕበል ዝጋማጠል ክፉእ ሓሳባይ ካባይ ኣርሕቕዮ ነታ ሕምምቲ ነብሰይ ብኾንትነት ኣዝዩ ሃለዋታ ጠፊኡዋ ኣሎ እሞ ናብ ጸሎትን ምንቕቓሕን ኣበግስ እያ። ምኽንያቱ ንስኺ ከኣሊትን ምሕረት እትልምንን ኣላይት ኣደ ኢኺ ኣደ ምንጪ ህይወት ንጉሰይን ኣምላኸይን ጎይታ ኢየሱስ ክርስቶስ ተስፋይ ኢኺ ኣሜን። ቃል ህይወት ይስማዓልና ኣዴና ብረይ ጎይታ በዛለይት እዚኣ ንዓሞ ጎይታ በዛለይት እዚኣ ንዓሞ ብዙሕ ሓጢኣት ክንሓድር ሓልወና ኣምላኽ ኣቦታትና ንስኻ ብሩኽ ኢኻ በረኸትካ ኣዝዩ ብዙሕ እዩ ቅዱስ ስምካ እውን ንዘለኣለም ክብሪ ዝመልኦ እዩ ኣሜን። ጎይታ ከምቲ ኣባኻ ተወኪልናዮ ዘለና ምሕረትካ ከምኡ ትኹነልና ኣዒንቲ ኩልና ንዓኻ ይጽበያ ኣለዋ ንስኻ ኣብ እዋኑ ምግቢ እትህቦም ኣምላኽናን መድሓኒናን ተስፋ ኩላ ወሰናት ምድሪ ስምዓና ጎይታ ንስኻ ኢኻ ካብዚ ዓለም ንስኻ ኢኻ ረበና ጎይታ ብሩኽ ኢኻ እሞ ሓቅነትካ ኣረዳእኒ ጎይታ ብሩኽ ኢኻ እሞ ክብርኻ ኣብርሃለይ ጎይታ ምሕረትካ ንዘለኣለም ይነብር ጎይታ ንዓይኒ ተግባር ኢድካ ካብ ወለዶ ናብ ወለዶ መዕቆብየ ስለ ዝኾንካ ኣይትንፀገኒ ጎይታ ንዓኻ በዲለ እየ እሞ መሓረንን ንነፍሰይ ኣድሕናን እናበልኩ እፅሊ ኣለኹ ጎይታይ ኣባኻ ተወኪለ ኣለኹ እሞ ኣድሕነኒ ፍቓድካ ክገብር ከኣምሃረኒ ንስኻ ኣምላኸይ ፈልፋሊ ህይወተይ ኢኻ ብብርሃንካ ድማ ኢና ብርሃን እንርኢ ምሕረትካ ናብቶም ዝፈልጡኻ ክብርኻ ከዓ ናብ ኩላ ኣብ ልቢ ትምጻእ ጸጋን በረኸትን ምስጋናን ብሓቅናትካ እዩ ቅድሚ ዓለም ዝነበርካ ንዘለዓለም እትነብር ዘለኻን ኣቦን ወልድን መንፈስ ቅዱስ ንዓኻ ምስጋናን ውዳሴ ግርማ ይግባእ ሎምን ኩሉ ሳዕን ዘለዓለም ዓለም ኣሜን። ልዑል ጎይታ ብኣኻ ምእማን ንስምካ ምዝመር ሰነ እዩ እሞ ምሕረትካ ኣብ ፀፅባ ሓቅነትካ ድማ ለይቲ ለይቲ እዘንቱ ኣሜን አሜን። ቃል ህይወት ይስማዓልና። አዴና ኤልሳቤጥ ውዳሴ ስሉስ ቅዱስ ውዳሴ ስሉስ ቅዱስ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ካብ ቅድስት ድንግል ማርያም ዝተወልደ መሐረና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ዮርዳኖስ ተጠምቀ ኣብ ልዕሊ ዕፀ መስቀል ምንታና ዝተሰቕለ መሐረና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ሳልሳይ መዓልቲ ካብ ሙታን ተንስአ ብምስጋና ናብ ሰማያት ዝዓረገ ኣብ የማን ኣቦኡ ዝተቐመጠ ኣብ ሕያዋንን ሙታንን ክፈርድ ከም ብሓድሽ ከም ዝመጽእ እዩ። ኦ ጎይታ መሐረና ምስጋና ንኣቦን ወልድን መንፈስ ቅዱስን ሎምን ኩሉን ንዘለዓለም ዓለም ኣሜን አሜን። ኦ ስሉስ ቅዱስ መሐረና ኦ ስሉስ ቅዱስ መሐረና ኦ ስሉስ ቅዱስ መሐረና ኦ ጎይታ ኃጢአትና ሓደገልና ኦ ጎይታ በደልና ይጸብጽበልና ኦ ጎይታ ኣበሳና ይቅረበለልና ኦ ጎይታ ንሕማት ካብ ፀሓዮሞም እንተ ተቅድስም ካልካ ፈውሶም ኦ ጎይታ ነቶም ዝመቱ ኣቦታትና ኣዴታትና ኣሕዋትና ንሓትና ከዓ ነፍሶም ዓረፍ ኦ ካብ ኃጢአት ንጹህ ዝኾንካ ጎይታ መሐረና ኦ ካብ ኃጢአት ዝኾንካ ጎይታ ርድአና ድማንና ከዓ ተቀበለልና ክብርን ምስጋናን ብፍጹም ማዕርግን ቅድስና ንዓኻ ይግባእ ኣሜን ኦ ጎይታ መሐረና ጎይታ መሐረና ጎይታ ባርኸና ጎይታ ብቑዓት ግበረና ምስጋና ከምዚ ኢልና ክንጽልብ ሰማያት ትነብር ኣቦና ስምካ ይቀደስ መንግስትካ ትምጻእ ፍቃድካ ከምታ ኣብ ሰማይ ከምኡ ድማ ምድሪ ይኹን ንዕለት መግበና ሎማ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ንኣውሳና ንድገና ኣብ ክፉእ ኣድሕነና እምበር ኣብ ፈተና ኣይተእትወና መንግስትን ሓይልን ክብርን ንዘለዓለም ናትካ ኢማ ኣሜን ኦ እግዝእቴ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክልኹ ሕና ከደንገለኺ
بسقاخون دنقلي غيار إجابير توات كويتا سراوي السلام لك الله نسغي كاب عن السبرغتي غي فركر سخون برغي أوم لتسقى إجابير مساخي أوفس تدسي والكي حاتياتنا خسري لنا نفتو ودغي يسوس كرسوس من تانا محرات لمن لنا آمين امين ቃለ ሕይወት የስማዓልና ሓብትና ብርህት ምስጋና ንቅድስቲ ድንግል ማርያም ምስጋና ንቅድስቲ ድንግል ማርያም ኦ ምልእተ ጸጋ ኩሉ ግዜ ድንግል ዝኾንኪ ወላዲት ኣምላኽ ኣደ ክርስቶስ ሰላም ንብለኪ ምእንቲ ሓጢኣትና ክሓድገልና ናብ ፍቁር ወድኺ ጸሎትና ኣዕርግልና ንሓቀኛ ብርሃን ኢየሱስ ክርስቶስ ኣምላኽና ዝወለድክልና ቅድስቲ ድንግል ሰላም ንብለኪ ንሓጢኣት ነብስና ሓዲቡ ክምሕረና ናብ ጎይታና ለምንልና ኦ ቅድስቲ ድንግል ማርያም ወላዲት ኣምላኽ ንዘርኢ ሰብ እምንቲ ኣማላዲት ናብ ወድኺ ኢየሱስ ክርስቶስ ሕርገት ሓጢኣት ክጽግወና ለምንልና ኦ ናይ ሓቂ ንግስቲ ድንግል ሰላም በቃ ጽቡቃት ሰላም ንብለኪ ኦ ንኣማኒኤል ኣምላኽና ዝወለድክልና ኩርዓት ዘርእና ሰላምታ ነቕርበልኪ ኦ ድንግል ብጎይታና ኢየሱስ ክርስቶስ ዝተኣመነት ኣማላዲት ሓጢኣትና ምእንቲ ክሓድገልና ተዘከርና ቃለ ሕይወት የስማዓልና ሓብትና መምህር ትምኒት መእተዊ ጸሎተ ሃይማኖት መእተዊ ጸሎት ሃይማኖት ኦ ኣደ ሓቀኛ ብርሃን ነኽብረኪ ኦ ቅድስቲ ድንግል ወላዲት ኣምላኽ መድሕን ዓለም ስለ ዘወለድክልናን መጺኡ ከዓ ነብስና ስለ ዘድሓነናን ነመስግነኪ ኦ ጎይታናን ንጉስናን መድሓኒናን ኢየሱስ ክርስቶስ ክብሪ ንዓኻ ይኹን ንስኻ ንሃዋርያት መጎሶም ንሰማዕታት ኣኽሊሎም ንጻድቃን ዕለልትኦም ንቤተ ክርስቲያን ጽንዓት ንሓጣን ሕድገት ብሓደ ዝመለኮቱ ስሉስ ቅዱስ ነበስር ንሰግደሉን ነኽብሮን ኦ ጎይታ መሓረና ኦ ጎይታ መሓረና ኦ ጎይታ ባርከና ኣሜን ቃለ ሕይወት የስማዓልና ሓብትና ተሓሳሽ መላሽ ናይ ሃይማኖት ጸሎት كمان بسكون እግዚአብሔር ይመስገን ሃይማኖት ጸሎት ኩሉ ብዝሓዘ ሰማይ ምድርን ዝርአን ብዘይርአን ፈጠረ ብሓደ ኣምላክ እግዚኣብሔር ኣብ ንኣምን ሓደ ጎይታ ብኢየሱስ ክርስቶስ ዓለም ከይተፈጥረ ምስ ኩሉ ዝኾነ ወዲ ኣቡሃል ንኣምን ካብ ብርሃን ዝተረኸበ ብርሃን ካብ ሓቀኛ ኣምላኽ ዝተረኸበ ሓቀኛ ኣምላኽ ዝተወልደ እምበር ፍጡር ዘይኮነ መለኮቱ ምስ ኣብ ማዕረ ዝኾነ ኩሉ ብኡ ዝተፈጥረ ዘይኩ ግን ኣብ ምድሪ ዘሎ ይኹን ኣብ ሰማይ ዘሎ ምን ተፈጥረ የልዎን ምእንታና ምእንቲ ሰብ ምንቲ ምድሓና ካብ ሰማያት ዝወረደ መንፈስ ቅዱስ ካብ ቅድስቲ ድንግል ማርያም ስጋ ለቢሱ ሰብ ኮነ ሰብ ኮይኑ ድማ ብዘመነ ጴንጤና ጲላጦስ ምሳና ተሰቕለ መከራ መስቀል ተቐበለ ሞተ ተቐብረ ቅዱሳት መጽሓፍ ከም ተጻሕፈ መበል ሳልሳይ መዓልቲ ካብ ሙታት ተፈልዩ ተንስአ መኽብሪ ናብ ሰማይ ዓረገ ኣብ የማነ ኣቦ ተቐመጠ ከም ብሓድሽ ንህያዋንን ሙታትን ክፈርድ ብሩኽ መጽኡ መንግስቱ መወዳእታ የብሉን ጎይታይ መሕወይ ብዝኾነ ካብ ኣብ ዝሰረጸ መንፈስ ቅዱስ ንኣምን ምስ ኣብን ወልድን ሰግደሉ ነመስግኖ ብነቢያት ዝተነገረ እዩ ልዕሊ ኩሉ ናይ ሓዋርያ ጉባኤት ብዝኾነት መድሓንቲ ቅዱስ ቤተክርስትያን ንኣምን ሓጢኣት ምስራይ መሓን ጥምቀት ንኣምን ትንሣኤ ሙታን ዘለዓለም ዓለም ዝመጽእ ህይወት ተስፋ ንገብር ኣሜን ወጌታዬ ጸሎትና ሰሚዕካ ሓጢኣትና ክደገል ተስማዓልና ወጎይታ ጸሎትና ሰሚዕኻ ሓጢኣትና ሕደገልና ክርያላይሶን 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 ክርያላይሶን
Kereleison, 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 Crealaison, crealaison, crealaison. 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 son, kereleison, kereleison, Crealaison, crealaison, crealaison. son, kereleison, kereleison, Crealaison, crealaison. son, kereleison. አዴና ብረይ ቅዱስ እሺ ቅዱስ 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 እግዚአብሔር ጎይታ ሰራዊት ሰማይን ምድርን ብክብርኻን ብልግስኻን ሙሉኣት እየን። ንኩሉ እትመልኽ እግዚአብሔር ኣቦ መሓረና። ጎይታ ሰራዊት ኣምላኽ ሓይልታት ምሳና ኩን። ምክንያቱ ኣብ ግዜ ሽግርናን ጭንቅናን ብዘይካኻ ረዳእ የብልናን። ኣምላኽ ኣባና ሕደር ንበደልና የቕሬታን ምሕረትን ግበረልና። እቲ ብድልየትናን ብዘይድልየትናን ዝገበርናዮም እቲ ብፍላጥን ብዘይፍላጥን ዝሰራሕናዮ ስውርን ጉሁድን ዝኾነ ሓጢኣትና ምእንቲ እቲ ኣብ ልዕልና ዝስምዕ ቅዱስ ስምካ ኢልካ ጎይታ ይቕረ በለልና። ጎይታ ከም ምሕረትካ ዳ እምበር ከም ተግባርናስ ኣይኹን። ጎይታ ብቕዓት ግበረና። ብምስጋና ከምዚ ኢልና ክንፅልያ በና ቅሬታ በከመ ምሕረትከ አምላክነ ወአኮ በከመ አበሳነ በከመ ምሕረትከ አምላክነ ወአኮ በከመ አበሳነ በከመ ምሕረትከ አምላክነ ወአኮ በከመ አበሳነ። ጎይታ ብቕዓት ግበረና ምስጋና ከምዚ ኢልና ክንፅሊ ብሰማያት ትነብር ኣቦና ስምካ ይቀደስ መንግስትካ ትምፃእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኩን ዕለት መግበና ለማሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ንዕሳና እንደገልና ኣብ ክፉ ኣድሕነና እምበር ኣብ ፈተና ኣይተእትወና መንግስትን ሓይልን ክብርን ንዘለዓለም ናትካ ይማ ኣሜን። ወዘቴ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክሎ ሕልና ከደንገል ይኸ ብስጋ ኾን ደንገል ይኸ ወደ እግዚአብሔር ፀባዖት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርክቲ ይኸ ፍረ ከርስኹም ብርኽዩ ኦምል ተፀጋ እግዚአብሔር ምሳኺ እዩ ኦ ፍስሕቲ ደስ በልኪ ሓጢኣትና ሰሪየልና ናፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን። ኦ ጎይታ ኣብዛ መዓልቲ እዚ ኣብ ቅድሚኻ ኣብ ተግባርኩም በቓል ሓሳብኹም ብኩሉ ዋሳትና ዝሓጣና እዩ ንስኻ ርሕሩሕን መግበር ሰብን ስለ ዝኾንካ ምንቲ ትቅዱስ ስምካ ኢልካ ተዓርቐና ንሕደገልና ወኣምላኽ ሰላም ክንሓድር ሰላማዊት ይትሃበና ኣብዛ ናይ ድቃስ ግዜና ካብ ኩሉ ጭንቀት ነፃ ግበረና ካብ ኩሉ ክፍኣትን ካብ ኩሉ ፈተና ፀላእን ክሕልወና ከዓ ናይ ሰላም መልኣክ ኣላእኸልና ፀጋን ብርህራሄን እቲ መፍቀር ሰብ ዝኾነ ሓደ ወድኻ ጎይታናን ኣምላኽናን መድሓንናን ኢየሱስ ክርስቶስ እቲ ብኡን ምስኡን ክብርን ውዳሴን ግርማን ዘሎካ ማዕሪኻ ምስ ዝኾነ ወሃብወት መንፈስ ቅዱስን ምስጋና ይግባእካ ሕጂ ንዘለዓለም ዓለምን ኣሜን። ድሕሪ ነፍሲ ወከፍ ሰዓት ዝፅለት ጸሎት ኦ ጎይታ መሓረና ምሕረትካ እውን ኣብዝሓልና ኦ ኣብ ነፍሲ ወከፍ ሰዓትን ግዜን ኣብ ሰማይን ኣብ ምድርን ብክብረት ዝገደልካ ክርስቶስ እመን ኣምላኽና በዓል ነዊሕ ተገስትን ብዘምሕረትን ሰናያት ተመላኸ ርሕሩሕን እተማነ ዝቐዳማዮም ሓጢአተኛታት ትምሕር ንሓጢ ብንስሓ ተመሊሱ ብሂወት ክነብር እምበር ሞቱ ዘይትደሊ ምንቲ ፅበዮም ዘሎ ተስፋ ሰማያት ክረኽቡ ኩሎም ናብ ድሕነት ትዕድም ኦ ጎይታ ኣብዛ ሰዓት እዚኣን ኣብ ኩሉ ሰዓታትን ልማናና ትቕበል
ህይወትና ቃናዓልና ትእዛዛትካ ክንገብር ምርሓና መንፈስና ቀድስ ስጋናን ሓሳባትና ናንጽህ ትምኒትና እውን ስመር ሕማምና ፈወስ ሓጢኣትና ሓደገልና ካብ ኩሉ ክፉዕ ሓዘንን ስቅያት ትብር ንዓና ብህልውናን ኮነኮ ብቅዱሳን መላእኽትካ ሓልወና ናብ ውህደት እምነት ከነምርሕ ምእንቲ ናብቲ ዘይምርመርን ዘይውሰንን ፍልጠትካ ክንበፅሕ ዓድለና ንስኻ ንዘለኣለም ብሩኽ ኢኻ ኣሜን ኦ ጎይታ ብቕዓት ግበረና ምስጋና ከምዚ ኢልና ክንፅልብ ሰማያት ትነብር ኣቦና ስምካ ይቀደስ መንግስትካ ትምጻእ ፍቃድካ ምጽእ ኣብ ሰማይ ከምኡ ድማ ምድሪ ይኹን ንዕለት መግብና ልመሃበና ንሕና ዝወደልና በደሎም ከም ዝሓደግናሎም በደል ፋድሕነና እምበረ ፈተና ይትእትወና መንግስቲ ሰማይ ክብርን ዘለዓለም ናትካ ኢማ ኣሜን ኦ ማርያም ናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ብስጋ ኾን ድንግል ኢኻ ወደይ እግዚአብሔር ፀባዖት ጎይታ ሰራዊት ሰላም ለክለኹ ንስኺ ከዓ ንስ ብርኽቲ ኢኺ ፍረ ከርስኹም ብሩኽ እዩ ኦ ምልዕተ ጸጋ እግዚአብሔር ምሳኺ እዩ ኦ ፍስሕቲ ደስ ይበልኪ ሓጢኣትና ሰረየልና ናብ ፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን እግዚአብሔር ይቀበሎ ተረፈ ጊዜና ድማ ኣምላኽ ይባርከልና አሜን ቃለ ሕይወት አቦና አሜን። ስለ ቃላቱ እግዚአብሔር ዝተመስገነ ይሁን። ዝኸበርኩም ህዝበ እግዚአብሔር ካብቲ ተፈላለናሉ ግዜን ሰዓትን ክሳብ ሰዓት ዝብድሓነ ሰላም ዓቂቡ በዚ ቅዱስ ኣገልግሎት ክንሳተፍ ዝረዳኣና ዝደገፈና ልዑለ ባህሪ ፈጣሪና ኣምላከ ቅዱሳን ናይ ባህሪ ምስጋና ይብፅሓዮ። ንሎሚ ካብ ፍቓድ እግዚአብሔር ንሪኦ ናይ ቅዱስ ቄርሎስ መልእኽቲ ሃይማኖት ኣበው ምዕራፍ 50 ምዕራፍ 79 ካብ 52 ኢና ክንጅምር ኣብ ቁፅሪ 52 ዘለውና መወከሲታት ኣዴና ብረይ ሮሜ 4:25 ኣዴና ኤልሳቤጥ ሮሜ 5:19 ሓብትና ኣብርሀት ቆላሲዩስ ምዕራፍ 1 ቁፅሪ 18 ንባብ ቁፅሪ 52 ኣቦና ብመልአከ ሰላም ናባኹም ረብዳኒ የማንኩም ተብሎ ኣቦና ተኻኢሉ ከምቲ ኮይኑ መፅሓፍ ጥቀም ይኽእል እዩ ሓራይ እጅ ኸይርአለ ይርአን ፅቡቕትላ ሓራይ ቁፅሪ 52 እቲ ካብ ሰማይ ዝመፀ እግዚአብሔር ቃል ብስጋኡ ጥራሕ በኽሪ ሙታት ከም ዝኾነ ንፈልጥ ኢና ንሱ ከም ዝተንሰአ እቶም ብትንሳኤ ክመስልዎ ኣቦኡ ንዕኡ ዝሃቦም ድሕሪ ሕጂ ብስሕተት እቲ ቀዳማይ ሰብ ኣዳም ኣይክጠፍኡን እዮም ንሳቶም ብምእዛዝ ጎይታና ኢየሱስ ክርስቶስ ብዝበለፀ ክድሕኑ እዮም ኣዴና ብረይ ሮሜ 4:25 ወንሱ ብሰር ኃጢአትና በጃ ተዋህበ ስለ ጽድቅና ውን ተንሰአ አሜን። ለቃላት እግዚአብሔር ዝተመስገነ ይሁን አሜን። ኣዴና ኤልሳቤጥ ሮሜ 5:19 ብሓንሳብ እየን ዘለዋ እዚ ሮሜ በይ ዝርከብ ደድሕሪ ግብረ ሃዋርያት እንሃለወኒ እሺ ምዕራፍ 5 ቁፅሪ 19 56 ነዘላ ማለት ቁፅሪ 18-19 ብሓንሳብ እየን ዘለዋ ክልቲኡ የከተንብአን ኢኸን ኣላይ ግን እታ ፔጃስ መርካብ ሲኢነ እያ ግብረ ሃዋርያት ውድእ ምስ ኣበልክና ኣላ ሮሜ 5:19 ብሓንሳብ ኣለዎ 18-19 12
عشرة تشعة انديت بالحقي هو عسر شومنتن عسر شعتن بحنساب ينزلوا حبوشتين تقول إني مرأسين عشر شوعتين هار عشر شومنتن عشرة تشعة بحنساب الله هذا إن بعر كمتي بحنتي حاتياتنا كله سب كنا نزمت كم مدما بحنت قبري صدق إنه كل سب هيوت كتهب صدقي مزد كمي بزحت بزي مئزاز حدا سب حتى كم زخونة كم أخا بمئزاز اتي حدا بزحت صدقان كخونو يوم زيادة قال هو قال هو هو صبوال قال هو يسمع لنا أمين أمين حابتنا نابره ቆላሴ ምዕራፍ 1 ፍቅዲ 18 ንሱ ነቲ ስውኡ ድማ ርእሱ እዩ ማልየት ንማሕበር ብኩሉ ነገር ቀዳማይ ምእንቲ ክኸውንሲ ንሱ መጀመርታ እዩ ካብ ምዉታት እውን በኩሪ እዩ قال هو يسمع لنا أب تقصي 54 محبتنا ممهر تمنيت مزمور داويت 245 قصري 3 خساب 13 نباب كاب 53 أبونا بملأك سلام نباهم نشتي تحتها بلوح أنت مسمر تخوي لالا الرابنا الجغة حرة من تزي قطر أسران سلسل من تزي مدحاني إجزابير قال مواته اللاويانات وهذا كما ناسب كونه إجزابير إيمو نموتنا بوك قرب مقدم سحابه كم عراويت برخان سقاو تورويرو حازي إذا دما نتا موت نعنا يسعر اللازم برم انت خطفن سلطان موت كوانا فرحقن إيو سب مخادن دما انتانا باعلو بسقاو مكرا تقبله بزعبا قال نسو أملاك كم زخونه انتانا دما سب كم زخونه انت تزاربنا كوا كاب قويتنتو أي تفليل انت ايدا عن زي العالم عبتناتو خبري نبره كل ساعة بحكي أزوي عبي ايو نسو عبي ملوكتاو مخانو دما تفلت قال هو حبتنا مزمور داويت ምዕራፍ 145 ካብ ቁጽሪ 3 ክሳብ ቁጽሪ 13 እግዚኣብሔር ዓቢይ እሞ ምስጋና ይግብኦ ዕቤቱ ዘይተመርማሪ እዩ ካብ ወለዶ ንወለዶ ግብርታትካ ይንእዱ ስልጡን ተግባርካ እውን የውርዩ ንኽቡር ጽጌ ግርማኻን ንመስተንክር ግብርታትካን ከስተንትኔ ብዛዕባ ሓይሊ እቲ ዘፍርህ ግብርታትካ ክዛረቡ እዮም ኣነ እውን ዕቤትካ ኸዘንቲኤ መዘከርታ ዓቢይ ሳህልኻ ኸውርዩ ብጽድቅኻ እውን እልል ክብሉ እዮም እግዚኣብሔር መሓርን ርህሩህን እዩ ዓቃልን ብሳህሊ ዓቢይን እዩ እግዚኣብሔር ንኩሉ ሰናይ እዩ ርህራሄኡ ከዓ ኣብ ኩሉ ግብርታት እዩ ዎ እግዚኣብሔር ኩሉ ግብርታትካ ከማስወካ ቅዱሳንካ እውን ክባርኩኻ እዮም ግብርታት ሓይልኻን ክቡር ግርማ መንግስትኻን ንደቂ ሰብ ምእንቲ ክፈልጡ ክብሪ መንግስትኻ ክዛረቡ ስልጣንካ እውን ክነግሩ እዮም መንግስትኻ መንግስቲ ዘለዓለም እያ ግዝኣትካ ከዓ ንውሉድ ወለዶ ይነብር ኣሜን
الهوت አገልግሎት ክንባር ከበል آمين الهوت يسمع لنا أبي يعقوب على ودي ما مرتمني እዋል الرأي وانجيل يوحنس مراف 15 قصر 26 أبونا يعقوب نباب وتري 55 أبونا بملأك سلام በአርከስ መናፍቃን ሰባት ከም ዝጸረፉ ክርስቶስ ምስ እግዚአብሔር ቃል ብሕድረት ሓደ ዝኾነ ናይ ጸጋ ክብሪ ተዋህቦ ሰብ ኣይኮነን። እንታይ ደኣ ባዕሉ ጎይታ ዋህድ ወዲ እግዚአብሔር ሥጋ ሰብ ለዊሱ ብኹነት ተዋሃደ። እምበኣር ዓብዪ መለኮታዊ ምስጢር እዚ እዩ። ቃል ኣምላክ ክነሱ ብሥጋ ተራእየ፣ ብመንፈስ ቅዱስ ተፈልጠ። ስለዚ ጎይታና ኢየሱስ ክርስቶስ لا بلو ربنا ምንም ነገር ከቶ አይበደለን። أبي يعقوب وانجيل يوحنس 15 26 እሺ አቦና እቲ ኣነ ካብ ኣቦ ዝሰደልኩም መጸናንዒ ካብ ኣቦ ዝመጽእ መንፈስ ሓቂ ምስ መጸ ግና ንሱ ክምስክረለይ እዩ። ክብረት ያበልና ኣቦና። ቃል ህይወት حبتنا ترحاس اسملاش وانجيل لوقاس معراف كلته قصر 14 انت اللي حونا يوسف قداماي تيموثاوس 3:16 ترحاس حبتنا يوسف حونا هل دهون قريتها بمرقتها يلا قريتها هراي لولا حبتنا قداماي تيموثاوس معراف 3 قصر 16 أبونا زور لهم مكينا سمع تراتي هراي سبو أدينا بري قداماي تيموثاوس معراف 3 قصر 16 እሺ አቦና እሺ نباب 56 أبي ملأك سلام نباهم ብሥጋ ተወሊዱ ንመላእኽቲ ተራእየ ከመይ ሰብ ቅድሚ ምዃኑ ኣይረኣይዎን። የእግዚአብሔር ኣብ ሰማያት ምስጋና ይኹን፣ አሜን ስለ ዘፍቀረ ድማ ኣብ ምድሪ ሰላም ይኹን በሉ። ኣብ ኣሕዛብ ተሰብከ፣ ንሳቶም ድማ ኣመንዎ። እቲ ብሥጋ ተገልጸ ብሓቂ ወዲ እግዚአብሔር ከም ዝኾነ ኩሉ ዓለም ኣመነ። አሜን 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 አቦና እሺ حبتنا ترحاس وانجيل لوقاس معرف كلتا قصر 14 نرح شاريت أبونا شي عسرت 17 بحنتين هو بحق صبغالها እሺ ብዙሓት ሰራዊት ሰማይ ድማ ብድንገት ምስቲ መልኣኽ ተጸምቢሮም ክብርን ኣምላኽ ኣብ ላዕሊ ሰላም ከዓ ኣብ ምድሪውን ኣብ መንጎ እቶም ትምረት ኣምላኽ ዘለዎም ሰባት እናበሉ ንኣምላኽ ኣመስገኑ። الهوت يسمع لنا እሺ ቀዳማይ ጢሞቴዎስ 3:16 ብሓቂ እቲ ምስጢር ኣምልኾ ዓብዪ እዩ። ንሱ እቲ ብስጋ እተገልጸ ብመንፈስ ጸደቐ ንመላእኽቲ ተራእየ ኣብ ኣሕዛብ ተሰብከ ኣብ ዓለም ተኣምነ ናብ ክብሪ ዓረገ ኣሜን። الهوت يسمع لنا راي حبتنا أبرهت وانجيل يوحنس معرف حدا كاب 30 خصاب 35 نباب 57 أبونا بملأك سلام ዮሐንስ መንፈስ ቅዱስ በምሳር ርግቢ ካብ ሰማይ ወሪዱ ኣብ ርእሱ ክዓልብ ረኣኹ እናበለ መስከረሉ። ኣነ ግን ኣይፈለጥክዎን። እቲ ብማይ ከጥምቕ ዝለኣኸኒ ደኣ ንሱ፣ እቲ መንፈስ ቅዱስ ክወርድ ኣብ ርእሱ ድማ ክዓልብ ዝረኣኻዮ ንሱ ብመንፈስ ቅዱስን ብሓውን ከጥምቕ እዩ በለኒ። ኣነ ድማ ልኡል ወዲ እግዚኣብሔር ንሱ ከም ዝኾነ መስከርኩ። الهوت يسمع لنا حبتنا برهت
فقرة أبونا كساب 30 ممسع أبيات النظام موبايلي وانجيل يوحنس مساعة غصي 17 تراي مسيح معرف حدا أوه معرف حدا كم زلخ مرة قاقزي كحق زكي اندحر زي مسيحة لك إيش أبقى معرف كين هلو من البان وانجيل يوحنس من البات عمل اختي يوحنس كي تهلوي مخنيات معرف حدا كساب حمسان حدا نيز خير قدام يوحنس وانجيل يوحنس مبر أوكي هو وانجيل يوحنس معرف حدا وصر 30 كساب 35 أوه أبتحدث سمي هو Thank you. ويلكم عليكم قرأتها نونجي كتير بزعبو وانجيل يوحنس رقم معرف حدا كاب 30 كساب 35 እቲ ብዛዕባኡ ሓደ ሰብኣይ ድሕረይ ይመጽእ ንሱ ቅድመይ ነይሩ እዩ እሞ ንሱ ቅድመይ ኮነ ዝበልኮ እዚ እዩ ኣነ ድማ ኣይፈለጥክዎን ንሱ ንእስራኤል ምእንቲ ክግለጽ ግና ኣነ ብማይ የጥምቆኩም እናጥመቁ መጻኹ ዮሐንስ ድማ መንፈስ ቅዱስ ካብ ሰማይ ከም ርግቢ ወሪዱ ኣብኡ ክጥመቅ ከሎ ረኣኹ ኢሉ መስከረ እቲ ብማይ ከጠምቕ ዝለኣኸኒ ደኣ እቲ ብመንፈስ ቅዱስ ወሪዱ ኣብኡ ክጥመቅ ከሎ እትሪኦ ንሱ እዩ መንፈስ ቅዱስ ዘጥምቕ ኢሉኒ እምበር ኣነስ ኣይፈለጥክዎን ኣነ ከዓ ረኣኹ እሞ ንሱ ወዲ ኣምላኽ ምዃኑ መስከርኩ ቀዳማይ ንጽባሒቱ ድማ ዮሐንስ ምስ ክልተ ደቂ መዛሙርቱ ከም ብሓድሽ ደው ኢሉ ነበረ الهواء يسمعنا حابتنا ممهرت منيت وانجيل يوحنس معرف 16 كاب 13 كساب 15 حابتنا ترحس رومي شومنته كاب 9 كساب 12 نباب كزر 10 ومصري 50 شومنته نبي ملاك سلام نباهم نحنا دما لومي أمانيال حدا خمس خنان الزارب علونا نتوم لكريستوس ناب كلتا زخفلو كزارب خطو أين فقد اللومن إنا منفس قدوس كاب سماي ورده قبل علي دما تغمته كنسمع خلنا انتاي نبل نحلنا بعده هنقبره تخصايس عشم دي خوي لهن نحلنا بعده كنقبره تنية مانكم بلا إننا بعده كنقبره انت دلينا نا እግዚአብሔር አብ ቃል ካብ መንፈስ ቅዱስ ድማ ገለ ክብሪ ክቅበል ደልዩ ክንብልሲ እዚ ሕልና እዚ ክሓስብዎን ወይ ክዛረብዎን ኣዝዩ ጠዋይ እዩ ከመይ መንፈስ ቅዱስ ናይ ኣብ ከም ዝኾነ ከምኡውን ናቱ እዩ سلام عليكم الهوت يسمع لنا حبتنا ممرت منيت وانجيل يوحنس معرف 16 ካብ ቁጽሪ 13 ክሳብ ቁጽሪ 15 እዚ መንፈስ ሓቂ ምስ መጸ ግና ንሱ ዝሰምዖ ዘበለ እዩ ዝዛረብ እምበር ካብ ርእሱ ኣይዛረብን እሞ ንሱ ነቲ ዝመጽእ ከፍልጠኩም ናብ ኩሉ ሓቂ እውን ክመርሓኩም እዩ ንሱ ካባይ ክወስድን ክነግረኩምን እሞ ንኣይ ከኽብረኒ እዩ እቲ ናይ ኣቦ ዘበለ ኩሉ ናተይ እዩ ስለዚ ካባይ ወሲዱ ክነግረኩም እዩ ዝበልኩ الهوت يسمع لنا حبتنا ترحس ريتا روميا شمونته كاب 19 12 نسخاتكم انتنا እሺ
ንስኻትኩም ግና መንፈስ ኣምላኽ ሓዲርኩም እንተኣልዩስ ብመንፈስ እምበር ብስጋ ኣይኮንኩምን ዘለኹም። እቲ መንፈስ ክርስቶስ ዘይብሉ ሰብ ግና ንሱ ናቱ ኣይኮነን። ክርስቶስ ኣባኻትኩም እንተሃልዩ ግና እቲ ስጋ ብሰሪ ሓጢኣት ምውት እዩ፣ እቲ መንፈስ ግና ሰላ ጽድቂ ህይወት እዩ። ናይ እቲ ንኢየሱስ ካብ ምውታት ዘተንስአ መንፈስ ኣባኻትኩም ሓዲሩ እንተኣልዩ ግና እቲ ንክርስቶስ ኢየሱስ ካብ ምውታት ዘተንስአ ንሱ ነቲ መዋቲ ስጋኹም በቲ ኣባኻትኩም ሓዲሩ ዘሎ መንፈስ ገይሩ ህያው ክገብሮ እዩ። 12:13 ብሓንሳይን እምበኣርሲ ኣሕዋተይ ከም ስጋ እንተነበርኩም ክትሞቱ ኢኹም፣ ነቲ ግብሪ ስጋ ብመንፈስ እንተቀተልኩምዎ ግና ብህይወት ክትነብሩ ኢኹም። እሞ ከም ስጋ ክንነብር ነቲ ስጋ ከዓ ነቲ ስጋ ሰብ ዕድኡ ኣይኮናን። الهيوت اسمع لنا غلاطيا معرف 4:6 أدينا بري نباب 59 أبونا بملأك سلام. أي سمعنا له بملأك سلام يغرتا ميتكلا قربني ما نقبل وابنا الرأي الجاي رأنا له الرأي صبو إنه بصب أولوس ولد እግዚአብሔር مسكنكم እግዚአብሔር أبوي لزارب منفس ودونا بلبهم أحدره بلا تمليس أبنا بلا بهلاوية كم منفس قدوس حاجز دليل الكام زراب جنا ازي كحدات ازي كأمنو وخط زي قبائيو أملاق سب مخانو أبز جلس ألنا جزيه اتعبلو عليه زورد منفس قدوس أب سب النتو مخانو ازي قبر زي جهود ايو. الهيوت يسمع لنا الشقالات يا شدشته ولس لزخونكم كأ أملخنتي أبا أبو إيلو جيتوع منفس ودو ناب لبنا لأخو. أمين. الهيوت يسمع لنا أدينا إلسابيت زفترة معرف شديشة قصر سلسته زفترة معرف شديشة قصر سلسته زفترة أوه أما جمري أديو هو مجمريا معرف زفترة كساب أبونا كساب زنب وقت وصايخنا نباب قصر الساب بنا منفس قدوس بخمي قبل عليو كم تغمت حدقا دقاقيمو زمرمرن طلو صرف ايو كما ينسو خم منفس قدوس تقبل خبهال أبز قبر زكاة مخنيات يبولون بزبالة أقدا سب مخانو نابز مستر زبرك كسي مرحانا ايو كما ينسو بهلاوي ومنفس قدوس اي وسدن انتاي أنا ندك سب نسو بتزلو وسو سقا تقبل لنا إذا دما كابتوم أبلع لمدري زنوبرو سبات منفس قدوس رحيقو سلا زنبرة ايو. الهيوت يسمع لنا الراي زفترات شدشته سلسته እግዚአብሔር ከዓ ሰብ መዋቲ እዩ እሞ መንፈሰይ ንሓዋሩ ኣብኣ ኣይነበረን ዕድሜኡ ድማ 120 ወይ ለካ 120 ዓመት ይኹን በለ ኦይ سلغلات አሜን الله حبتنا أبرهت وانجيل يوحنس معرف إسراء وزر إسراء كلتن حبتنا ممهر تمنيت قبر هاريات معرف كلته كاب سلسته صاب حموشته نباب سسان حدن نباهم ربنا بملأك سلام
يشتابنا الرأي داغن سب مخانو نمنفس قدوس ناتن تغبرك خم بحدش انه بأملاخنتو كبر إنايو إنا نسو خمز بله اتمنفس قدوس أبو كورزر أخاي يونسو إيو بمنفس قدوس زت أمق إذا قبر زي دماء قبر إجزي أبيهر إيو أبتم زت أمقو منفس قدوس حدر نسو إيومو نقويتانا إيسوس كروسس كا نقويتانا إيسوس كروسس كا منفسو إيو كومو ناي أبو منفس إيو الهوات ماشي وإنجيل يوحنس إسراء معرف إسراء تقول إسراء كلتا إزي إلو أوف بلالهم أمو منفس قدوس تقبلوا مين الهوات يسمع لنا إبراهاريات كلتا سلستن حموشن حبتنا ممرت ግብሪ ሃዋርያት ምዕራፍ 2 ካብ ቁፅሪ 3 ክሳብ 5 እተማኣቐለ ልሳን ሓዊ ዝመስል ድማ ተራእዮም ኣብ ልዕልነን ነፍሲ ወከፎም ከዓ ተቐመጠ ኩሎም ድማ መንፈስ ቅዱስ መልኦም መንፈስ ቅዱስ ክዛረቡ ከም ዝሃቦም እውን ብካልእ ቋንቋታት ክዛረቡ ጀመሩ ኣብ ትሕቲ ሰማይ ካብ ዘለዉ ኩሎም ህዝቢ ሕያዎት ሰባት ኣብ ኢየሩሳሌም ዝነብሩ ኣይሁድ ነበሩ الهوات يسمع لنا موكسينا سعب أب سوسان أب قصري سوسان 4 حابتنا ترحس وانجيل لوكاس معراف 4 كاب 1 خصاب 3 نباب قصري سوسان كلتن أبنا بملأك السلام قويتانا إيس كورسوس منفس قدوز قبل مليسو بعلو منفس قدوز زهب كاب كونه إذا حدا قويتانا إيس كورسوس سب مخانو منفس قدوس قبلكم أخاء بحق بهلاويه እግዚአብሔር ስለዝኾነ መንፈስ ቅዱስ ክህብ ነገሩ ግሁድ እዩ ቁጥር 63 ሰብ ምዃኑ ኣብ ርእሱ እኳ እንተተቐመጠ ኣብ ህላዊኡ ዝሓደረ ኣይኮነን ኣብ ህላዊኡ الرابنا سوري حدر أيكونن انتاي دعا أب هلاوية سبعونتو يوز حدره فلا كآمن فاز قدوس كاب ونمأمنان يوهاب نسو أب هلاوي مسؤو بملعات نبر إيو منفاز قدوس مهاب زي جمر النادما بعلو قويتانا يسوس كريستوس إيو كما يبعلو كما أملاخنتو كاب هلاوية نعوو يهبنا نتم منفاز قدوس كقبلو زبقعام دما بعلو بينو منفس قدوس يهب قصر 64 ويتانا إيس كريستوس منفس قدوس مليئو كابير دانوس تملسه بفقادو دمانا برخا خده سيطان كآن 4 معلتن 4 ليتن فتنو بتن اوكي قريت ابنا بتن معلتات تياتن منم نجار عيبلعن تن معلتات تياتن مستفد سما دما طميه الهوات يسمع لنا لوقاس ديالكم نيركم أبنا ريتا وانجيل لوكاس معراف 4 كاب 1 خصاب 3 ماشي 4 كاب 1 خصاب 3 ኢየሱስ መንፈስ ቅዱስ መሊእዎ ካብ ዮርዳኖስ ተመልሰ ብመንፈስ ከዓ ናብ በረኻ ተመርሐ ብዲያብሎስ ድማ 40 መዓልቲ ተፈተነ በተን መዓልትታት እቲኣተን ገለ እኳ ኣይበልዐን ንሳተን ምስ ተወድኣ ጠመየ
ዲያብሎስ ድማ ወዲ ኣምላኽ እንተኮንካስ እዚ እምኒ እንጌራ ክኸውን ኣዝዝ በሎ። ኢየሱስ ከዓ ሰብ ብኩሉ ቃል ኣምላኽ እምበር ብእንጌራ ጥራይ ኣይነብርን ጽሑፍ እዩ ኢሉ መለሰሉ። ኣሜን። ቃል ህይወት ይስማዓልና። ዝቅፅል መወከስ هنا ኣብ ቁፅሪ 67 ኣዴና ብረይ ኢሳያስ ምዕራፍ 6 ካብ 1 ክሳብ 4 ኣብተና ኣብርሀት መዝሙር ዳዊት 103 ቁፅሪ 10 ኣብተና መምህር ትምኒት መዝሙር ዳዊት 48 ቁፅሪ 2 ሓብተና ተርሓስ ራእይ ዮሃንስ 5 ካብ 1 ክሳብ 13 نباب قطري سوسان حموشن أبونا بملأك سلام نباهم اكتساب كخون زورد أملاخ كفتانين نتقدم سعر لنا سيطان كتصابو انت قبو انتانا تواقع نام معامو كعادر بيو كاب سلطانو دما سعرو انت زي قبريز قدوس ولد نحنا فتسم كبرو كم تسا تفنا كريانا بسقا مسعي سب كوني إذا بنا ويتانا إيس كورسوس انتانا بزمسألو قزيه بأملاخناتو زقبع حيلي أرعيه كما يسقعو بتأميتهم بسمي قطو أيس أملوان انتا إذا أنا تسلو زقورو دخامو تقبله حربع معالت تأميه بلخا كاب كل تهلاوية حد هلاوية خمزغوني كردعنا انتا زي كوينوس بمنتاي مغنيات دعاية تأمي كما ينسو بحق أنيا توهدو توهده بذا أملاخن سبن مخانو قهوديو نزغ حدا زبلا سمو كذكر كألت يبولون كمي بملكات اللوئيو كمون سب مخانو بهلاوي أقويتا أيو بملكة سبقوا انت تقلس نسوس عبتنايت انتي هلاوي أوصانيعو يزنبر كمانا سبب زغون اللقزية دما سيمتا كهنت ناتو قبرا نبل عب سماي كأ عيلافاتن تلفيت عيلافاتن لأخات اللوو نساتهم بزي دم مسواتي لبونا يعرقلو نسو دما نعوزة مسقنوو وداسيان مسقانان كبرن إيو كما يمستي بأرأيانات توهادو سبنت كمانا حادو غين إيو هلاوي أو زي حممكوا انتغنى بسقاو مكرا تقبله الهوات السياسة شدشت حدا خلطة صدي أبونا قعرباتي سبع 4 إشي بتا نقص الزيا زموت اللعمت أنك زابهير أب بريخن لعل زبالان زفان تقميتو خلو دي أخوه زفرات لبسو خانتي مقدس مليئو ونبره لعلي أب لعليو دما سرافيل قيمم نبرو نفسو وكفهم شدشت خنفي اللوم باتي خلطة قاتو نيقاتو يخدنو باتي خلطة دما نقارو يخدنو باتي خلطة اون ينفر نبره ايتي أب اتي اتحادة خا قدس ايو اجزاء أبهر قويتا سراويت كلها مدري قتل دبنا 4 دسك 4 تبالهم 4 تبالهم هو الشي تزاربت مسيلنا حفتي قويتا سراويت كلها مدري بخبرو مليئة الله إلو أدهاي بدمتي اتم زد هايو اتي مسرت لداويت أنقد اتا بيتون تكي ملئت الهوات حابتنا برهد እሺ መዝሙር ዳዊት ምዕራፍ 103 ፍቕሊ 20 ኣቱም መላእኽቱ ንድምፂ ቃሉ እትእዘዙ ንቃሉ እትፍጽሙ ሓያላትን ስልጡናትን ንእግዚአብሔር ባርኽዎ آمين حابتنا ممرت مني داويت 148 ቁጽሪ 2 ኩልኩም መላእኽቱ ኣመስግንዎ بزلكم سراويتو أمسكنوا آمين رأي يوحنا عمشته كم 10 عدد 13
ርኤኹ ድማ ኣብ ዙርያ እቲ ዝፋን እቶም 4 እንስሳ እቶም ሽማግሌታትን ከዓ ድምፂ ብዙሓት መላእኽቲ ሰማዕኩ። ቁጥሮም ድማ ኣዕላፍ ግዜ ኣዕላፍ ኣሻሕ ግዜ ኣሻሕ እዩ። ዓው ዝበለ ድምፂ ከዓ በሉ እቲ እተሓርደ ገንሸል ንሱ ስልጣንን ሃብትን ጥበብን ሓይልን ክብርን ግርማን ውዳሴን ክወስድ ብቑዕ እዩ። ኣብ ሰማይ ኣብ ምድርን ኣብ ትሕቲ ምድርን ኣብ ባሕርን ዘሎ ፍጡር ሃባታቶም ዘሎ ዘበለ ኩሉ እውን በረኸትን ክብርን ግርማን ስልጣንን ዘለዓለም ዓለም ነቲ ኣብ ዝፋኑ ተቐሚጡ ዘሎ ነቲ ገንሸል ይኹን ክብሉ ከለዉ ሰማዕኩ። አሜን። ቃለ ሕይወት የስማዓልና ሃብትና ሕይወት ዕብራውያን ምዕራፍ 7 ቁፅሪ 28 ንባብ ቁፅሪ 68 አቦና በመልአከ ሰላም ቁጥሪ 68 እቲ ንሰብ ዝግባእ እቶም ዝተፈተነሎም ተግባራት እውን ዝተቀበለ ንሕና ለመንዕኡ ኣብነት ገርና ኣሰሩ ምእንቲ ክንስዕብ እዩ። ንሱ ብመለኮቱ ንኩሉ ሓጢኣት ሰዓሪ ኮነ፣ ሰብነቱ ከዓ ኣተዓራቂ ሊቀ ካህናት ኮነና። ከም ልኡኽ ከዓ ንእግዚኣብሔር ኣቦ ምእንታና ንጹህ ስጋኡ ሰውዕ ብመለኮቱ ዘይሓማሚ ክነሱ ከዓ ሕሩይ ዕጣንን መስዋዕትን ገይሩ ኣዕረጎ። ቃለ ሕይወት መምሲኹም ኩልኹም ኣምሶሪ ደንጉያቴ ዕብራውያን 7:28 ሕግስ ድኻም ንዘለዎም ሰባት እዩ ሊቃውንቲ ካህናት ክኾኑ ዝሾሞም እቲ ድሕሪ ሕጊ ዝመጽሕ ቃል መሓላ ግና ንዘለዓለም ፍጹም ዝኾነ ወዲ እዩ ዝሸይም። አሜን። ቃለ ሕይወት የስማዓልና አሜን። ብሰላም ጀሚሩ ብሰላም ዘፈጸመና ናይ ባህር ምስጋና ብፀሓዮ ናይ መዝሙር ግዜና ኣኺልሎ ንሎሚ መዝሙር ሕራይ ሓብትና ትምኒት ከሓፋ ብልክላኺ ዘሚራ እንዲፈጣት እዚህ ሃሊ ሕራይ እሞ ክብሪ ሃባ ሓብትና መምህር ትምኒት ዘሚረን ዘይፈልጣ ኣሕዋተይ ኣዴታተይ ኣሕዋተይ ኣቦታተይ እንተለው ቅድሚያ ክህብ ትብለና ኣላ ተዳለኸን ተሌኸን ቀፅል መምህር ትምኒት ኣለሁ ቦና ሪኢኹም ዶ ኣይ ረኣኽወን ኢድ ሃይፈአ ኢድ ሓፋ ቢልክና ኣለኸን ميت علخن أدينا بري هو دحنا بنا ممرت مستدا دمر أدينا زي ما عليه خبرها بكهر جاقالي أني اللي شي እግዚአብሔር ጓሳይን ሓላዊና ይኽብለ الراي እግዚአብሔር ሓላዊናዩ ኣበረኻ ኣብ ስደትና ብዝኾነ ቦታ ድኻምና ዝፀውር ብዘደልና ድእገስ ፍፅም ከይንውት ሕማምና ዝፍውስ ትጉህ ሓላዊና ፍፅም ዘይተኸስ ምሳና ወፊሩ ምሳና ዝምልስ እግዚአብሔር ሓላዊናዩ ኣብ በረኻ ኣብ ስደትን ኣብ በረኻ ኣብ ስደትን ኣብ ዝኾነ ቦታ እስኪ ንዘክሮ ዘሕለፍናዮ ህይወት ተስፋና ኣኺሉ ክንምለስ ካብ ኣብ ሞት ትማል ውሕዳት ለሚኣላፍ ኮይና ስራሕ ኣምላኽናዩ ኣይኮነን ካባና እግዚአብሔር ሓላዊናዩ ሳይናዩ ኣብ በረኻ ኣብ ስደትን ኣብ በረኻ ኣብ ዝኾነ ቦታ ደጊም ንባራበር ግዜና ኣኺሉ ሓድሽ ምዕራፍ ንኽፈት ህይወት ንረኽበሉ ምስጋና ነቕርብ ብሓባር ስሙ
ኢየሱስ ክርስቶስ ሰላሚ ዓለሙ እግዚአብሔር ሓላዊናዩ ጎሳይናዩ ኣብ በረኻ ኣብ በረኻ ኣብ ስደትን ኣብ ዝኾነ ቦታ ንዑን ናብ ቤት ኣምላኽ ብመንፈስ ክንዓቢ ይፅዋዓና ኣሎ ንኽፈተሉ ልቢ ፀዊዒት ናይ ጎይታ ሸለላይ ንበሎ ሓቀኛ ዕርፍቲ ኣብ ቤት እዩ ዘሎ እግዚአብሔር ሓላዊናዩ ጎሳይናዩ ኣብ በረኻ ኣብ ስደትን ኣብ በረኻ ኣብ ዝኾነ ቦታ ተርበለት አበነ ቃለ ሕይወት ይስማዕና። እዛ ሰዓል ጎረረ ችግር የለድሓን እግዚአብሔር መስገን እግዚአብሔር ሓላዊና እዩ ዋሳይና እዩ ኣብ በረኻ ኣብ ስደት ኣብ ዝኾነ ቦታ እዩ ኣብ ዝኾነ ቦታ ሓላዊና እዩ ክብርና ኣምላኽ ይኹን። ሕራይ ሓብትና ኣብርሀት እሺ መዝሙር ዳዊት 120 ካብ 3 ክሳብ 8 ንሱ ንእግርኻ መዝሙር ዳዊት 121 ፍቅዲ 3 ካብ 3 ክሳብ 8 እሺ ንሱ ንእግርኻ ኣይሰናኽልን ሓላዊኻ ኣይታኸስን እነሆ እቲ ንእስራኤል ዝሕሉ ኣይታኸስን ኣይድቅስን እዩ እግዚአብሔር ሓላዊኻ እዩ እግዚአብሔር ኣብ የማነይቲ ኢድካ ጽላልካ እዩ ፀሓይ ብመዓልቲ ወርሒ እውን ብለይቲ ኣይክወቅዓካን እዩ ሰዓት ኸይድ ኩናት ሰሚዓትኒ ጽቡቅ እምበሪ እግዚአብሔር መስገን ቃለ ሕይወት የስማዓልና ኩሉ ግዜ ክንዝምር ከነንብብ ዝኾነ ክነስተንትን ከለና መጀመርያ እንታይ እዩ ዝብል ዘሎ ወይ እንታይ እያ ትብል ዘላ ንብል ማለት እዩ። ምክንያቱ ፊልጶስ ነቲ ህፅዋላ ህንደቸሲት ዝተንብቦ ዘለኻስ ትፈልጦ ደለኻ ኢሉ ምስ ሓተቶስ ዝመሃረኒ ዘይብለይሲ ከመይ ገይረ ክፈልጦ እዩ ዝብሎ ግን የንብቦ ነይሩ እዩ። ስለዚ ነታ ነንብባ ዘለና ክንርዳእ ካልኣይቲ ከዓ ኣበየናይ መወከሲ እዩ ካበየናይ ሓሳብ ዝመፀ ሳልሰይቲ ከዓ እዚ መዝሙር ንዓይ እንታይ እዩ ኣብ ሂወተይ ሕጂ ብሰዓት ዝሲ ስለዚ ልበ ኣምላኽ ዳዊት የዒንተይ ናበኽራ ነልዕል ረድኤተይ ካበይ ዝመፅእ ኢሉ ረድኤተይ ካብ ሰማይን ምድርን ዝገበረ እግዚአብሔር ዝመፅእ ምስ በለ ሽዑ ሓላዊ ኣይታኸስን እንሆት ንዓይ ዝሕሉ ኣይድቅስን ኣይታኸስን እግዚአብሔር ሓላዊ እዩ እግዚአብሔር ኣብ የማነይቲ ኢደይ ጽላለ እዩ ፀሓይ ብመዓልቲ ወርሕን ብለይቲ ኣይክወቕዓንን እዩ እግዚአብሔር ካብ እከይ ዘበለ ክሕልወኒ ንነፍሰይ እውን ክሕልዋ እግዚአብሔር ካብ ሕጂ ክሳብ ዘለዓለም መእታወይን ምፅአይን ክሕሉ ወይ ክባርኽ እዩ ስለ ቃላቱ እግዚአብሔር ዝተመስገነ ይኹን። ስለዚ ንብሙሉእ ነቲ መዝሙር ጠርኒፉ ዝሓዘ እሞ ቃለ ሕይወት የስማዓልና ሓብትና ኣብርሀት ከምኡውን ኣዴና ብረይ ዝማሬ መላእኽቲ የስማዓልና ሕራይ ሓብትና ሕይወት ቴንኪዩ ብረ ሓፍትና ፅብቕቲ መዝሙር ንኸዓ ምስዓት ትኸይድ ኮይና ትስማዓኒ ዘላ መዝሙር ዳዊት 23 ቁፅሪ 1 ስጋዕ 6 ተንበብናያ ስቲልስ ጉድ ኣነ ግን ስጋዕ 3 ኤልያ ግን ኩላት ምስኣ ኮይና እታ ርእሳ ንገዛ ርእሳ ሕያዋይ ጓሳ እያ ትብል እግዚአብሔር ጓሳየ እዩ ዝጎድለኒ የብለይን ኣብ ልሙዕ ሸኻ የውዕለኒ ናብ ዝዕርፈሉ ማይ ይመርሓኒ ንሱ ንነፍሰይ የህድኣ ምእንቲ ስሙ ኢሉ ብመንገዲ ጽድቂ ይመርሓኒ ብትርኻን ምርኩስካን የጽማዓኒ እዩ ንስኻ ምሳኢኻ እሞ ብርበራ ድነይ ሞት እኳ እንተኸድኩ ክፋእ ኣይፈርሕን እየ ንስኻ ኣብ ቅድሚ ገፀይ ጸላእተይ መኣዲ ትሰርዓለይ ንርእሰይ ብዘይቲ ትለኽዮ ጽውዒ ይጅርብብ ኣሎ ብሓቂ ሳህልን ምሕረትን ብኩሉ ዕድመይ ክስዕባኒ እየን ኣብ ቤት እግዚአብሔር ከዓ ንዘለዓለም ክነብር እየ مساء تغير كينات سمعتني ثانك يو تخكل قال هيوت يسمع لنا እግዚአብሔር ጓሳዬ ዝጎድለኒ
يبلين زي تخص زي الدق زي دقس كل زفلت كل زخل نخل زمجب نخل زفرد هركوينس زابير قاسايي زقودلني يبلين قبل ما عشا خايا وعلني نابز عارفه اللي ما يمرحني نسون نفسي يهدأ آية نسون نفسي يهدأ بعد دانيال ناب قد أنا بستخدر بيه خلو أنا أزاريان ناب قهر حو خدر بيه خلو حو زي بلع يكونن أب إيد أملاخ مهلا ومثل زي أمونجن نسون نفسي يهدأ من تسمويلو بمقد صدقي مرحني بدرخان مركز كان يصنن عني نسخام سايخامو بربار ما بمتكوان تخدكو كفو أي فرحني نسخاب كان مقد صلاتي ما عدت سر علي نرأسي بزيت تلخيو سوى أي جرب بالو بحق ساعات المحرتين بكل قد ما يكس عباني أنا بيت زافير كا نزل علم نبري حلوة مزمور يزبهال سلقالات زاهي استمسكني هون قال هيوت يسمعلنا حبتنا هيوت الرأي كالوي حبي مريتا لما ترحس الرأي تحس حبتين ماشي مزمور داويت رفعت الشمونت أضرغ لته مساعد خيطنا وترغلته هو እግዚአብሔር ሲከውሐይን ሕርደይ መናገፌን ኣምላኸይ ዝሃድመሉ ፀግዐይን ዋልታይን ቀርኒ ምድሓነይ ልዕል ዝበለ ከውለይ እዩ الهوت يسمع لنا لكع مساعد خير كل جزء زي مزمور زي أبزي بتغرسيان ناون بزح نجار تزمريا الهوت يسمع لنا حبتنا حس حبتنا إسرائيل شو عتن كابني إسرائيل شو عتن كثري كاب حدث كاب سلسته كاب حدث كاب سلسته الرأي عم ببع أدينا بري الشيء እግዚአብሔር ብርሃነይ መድሓነይን እዩ ካብ መን ደኣየ ዝፈርሕ እግዚአብሔር ሓይሊ ህይወተይ እዩ ካብ መን እየ ዝስንብድ ገበርቲ እከይ ንስጋይ ከውሕጡ ሓደጋ ምስ ወደቆኒ ወደረኛታተይ ፀላእተይን ባዕሎም ተዛብዑ እሞ ወደቁ ሊቃውንቲ ክቃወምኒ ኢሉ እኳ ሰራዊት እንተዝሰር ልበይ ኣይፈርሕን እዩ ኩናት እንተ ዘለዓለኒ እምነት ኣሎኒ ተቐፅልያ ግን ድሓንግታ الهوت يسمع لنا سلقالات እግዚአብሔር ዝተመስገነ ይኹን ከምኡውን ኣብ ኦንላይን ምሳና ዝከታተሉ ዘለው ዝከታተላ ዘለዋ ኣዴታትናን ኣሕዋትናን ሓብትና ሰናይት ዘርኢ ሰናይ 25:3 ሰዲዳ ሃልናላ መዝሙር ዳዊት ከተንብቦ ቀልጢፍኩም ዘውፃኹሞ ከተንብቡልና ትኽእሉ ኢኹም ሓብትና ሰናይ ክንደይ ኣቦነ ክንደይ 25 መዝሙር ዳዊት ቁፅሪ 3 ከምኡውን ኣዴና መምህር ሰራ መዝሙር ዳዊት 91 ካብ ቁፅሪ 1 መዝሙር ዳዊት 3 እንደያ ካልአይተ 25:3 ቁፅሪ 25 ናይ ሓብትና ሰናይ قريبه ኣለኹም ድሕር قربا ሰብድና ኣይቀረብኳን ድሓን ግበድ ማለት ካልአይት እንታይ ኣቦነ 91 መዝሙር ዳዊት ካብ 1 እሺ ሓደ መዝሙር ዳዊት 25 ቁጥሪ 3 ንኣኻ ዝፅበይቅቱ ኣይከሓፍሩን እቶም ብዘይ ምክንያት ዝጠልሙ ግና ከሓፍሩ እዮም ኣሜን እግዚአብሔር ይመስገን ከም ሕድረተድ እዩ ከቶ ኣይሓፍሩን እዮም الهوت يسمع لنا الشتاء أنا هذا نقول له بنا الرأي كسل خاب كسر حدا اسقع حندية خاب كسر حدا ندي لأن ننزل واحد حنك ساب شو دش جزنا كيدنا الرئيس أبتك إتلو الزحدر أبتلال تخلو زخيل ينبر إذا أبهر تك عين أردين ذو كل أملاخين إيو إبل الله كم تساودي هداناي أبدأ تفق في راخنا كفك أيومه بقول بابي أخو قول بابك أب تحتي أخناف كأ متأجي إختراخ كب إخا حقن والتان تأجين إيو كابسن بعد ليتي كابتب مع التزور ورد فلاتا كابتب الماس تخيد فيرا بقتر زباد محمام أكيد فرهن إخا أب بكشت تأخلا ربنا ودع ده 10 شديشات وتساوي كسر 10 شديش ده إيش أبتغى خاشح أبي من كألف خوات قيم أبها جن أكبت حن أيو بأنت خاطر كنت تمرسي أن ترخبو مستا كتري إخا ويتاين نسخة معقوبي إخا إلكا إخا أمو نلو أسي مساكي إخا سلس قبركا كي جبلا أكي رخبكان سقايون أبدون كان كأكي غربن أيو
ኣብ ኩሉ መገድኻ ክሕልወካ ንመላእኽቱ ክእዘዘልካ እዩ እሞ እግርኻ ብእምኒ ከይትዕንቀፍ ኣብ ልዕሊ ኣእዳዎም ክፀሩኻ እዮም። ኣብ ልዕሊ ኣንበሳ ተመን ክትከይድ ሽደና ኣንበሳ ገበል ክትረግፅ ኢኻ። ኣጥቢቑ ስለ ዘፍቀረኒ ከናግፈኒ ንስበይ ስለ ዝፈልጦ ክልእለ እየ ክፅውዓኒ ኣኖም ክምልሰሉ ብፀበብ ምሰም ክኸውን ከናግፎን ከኽብሮን እየ ነዊሕ ዕድሜ ከጽልዎ መድሓነይ ከርኢ እየ ኣሜን። እግዚአብሔር መስገን ጉስነት ኣምላኽ ነዚ ይመስል ከምቲ ጉስነት ናይ ሰብ ኣይኮነን። ኣብ መወዳእታ ኣብ በረኻ ኣብ ስደት ኣብ ዝኾነ ቦታ ጉስነት ኣምላኽሲ ኣብ ዝኸድና እንተኸድና ወለድና ምስኦም እንተሊና ብትሕቲኦም እንተሊና እዮም ብዛዕባና ክፈልጡ ዝኽእሉ። እግዚአብሔር ግን ኣብ ዝኸድናዮ እንተኸድና እዚ ተስፋ እዚ ንኢያሱ ሂብዎ ከምቲ ዝበሎ ከዓ ክሳብ መወዳእታ ህይወቱ ኣብ ህይወቱ ተፈፂሙሉ ኣብ መጽሓፍ ኢያሱ ምዕራፍ 1 ቁፅሪ 8-9 ነቲ ቡት ተጻሕፈ ምእንቲ ተጠንቂቕካ ክትገብሮስ መዓልትን ለይትን ኣስተንትኖ እምበር እዚ መጽሓፍ ሕጊ እዚ ካብ ኣፍካ ኣይትፍለ ሽዑ መገድኻ ከተቕንዕ ኢኻ እሞ ሽዑ ድማ ክሰልጠካ እዩ። ጽናዕ ተባዒሎ ዶ ኣዘዝኩኻን እግዚአብሔር ኣምላኽካ ኣብ ትኸዶ ኩሉ ምሳኻ እሞ ኣይትፍራሕ ኣይትሸበር ከዓ እዩ። ስለ ቃላቱ እግዚአብሔር ዝተመስገነ ይሁን። أنت دخل أبنا هرا أبونا دس بلني أملاك دقفكم. وانجل يوحنس معرف 10 قطر 10 حدا تحيا واي قواسا أنا إيه تحيا واي قواسان هيوتو بيجا أباقيعو يحدفها. قال هيوت يسمع لنا بنا እግዚአብሔር يدقفكم. እግዚአብሔር ጉስነቱ መመጋብ መብላዕ መሕላው ጥራይ ዘይኮነስ በእጃናውን ህይወቱ ዝብጆ ምዃኑ ዝለዓለ ኤማ ኣቦና ብመላእከ ሰላም ቃል ህይወት የስማዓልና። ወንጌል ዮሐንስ ምዕራፍ 10 ቁጥሪ 11 እሺ ቦና ምናልባት ድንጉይ ኢልኩም ዝኣተኹም ተዳእሃሊኹም ሎሚ ሃይማኖት ኣበው ናይ ቅዱስ ቄርሎስ ካብ 52 ምዕራፍ 79 ክፍሊ 5 ካብ 52 ክሳብ 68 ኢና በፂሕና። መዝሙርና እግዚአብሔር ሓላዊና የጓሳይናዩ ኣብ በረኻ ኣብ ስደት ኣብ ዝኾነ ቦታ ትብል ታመዝበር ብምልእታ ኣዴና ብረይ ዘሚራልና ካብ ጉባኤ ካብዞም ኣብ ዙም ዘለና ይኹን ካብ ኦንላይን ካብ ዝከታተሉና ዝመፁ መዝሙር ዳዊት ተቀዳመይቲ መዝሙር ዳዊት 121 38 መዝሙር ዳዊት 23 1 ክሳብ 6 መዝሙር ዳዊት 18 ካብ 1 ክሳብ 2 መዝሙር ዳዊት 27 ካብ 1 ክሳብ 3 መዝሙር ዳዊት 25 ቁፅሪ 3 መዝሙር ዳዊት 91 ካብ 1 ክሳብ 16 መጽሓፍ ኢያሱ ምዕራፍ 1 ቁፅሪ 8-9 ወንጌል ዮሐንስ 10 ቁፅሪ 11 ኢና ርኢና። ስለዚ ሎሚ ካብ ሃይማኖት ኣበው ምዕራፍ 79 ክፍሊ 5 ካብ 52 ክሳብ 68 እንታይ ኢና ተማሂርና? ቅዱስ ናይ ቅዱስ ቄርሎስ እዩ። ቅዱስ ቄርሎስ ከዓ ኣብ ጉባኤ ኤፌሶን መራሕ ኣፈ ጉባኤ ወይ መራሕ ጉባኤ ዝነበረ ቅዱስ ናይ ቤተ ክርስቲያን ኣቦ እዩ። ናይ ኤፌሶን ጉባኤ ብንስጥሮስ ክርስቶስ ህላዌ ክርስቶስ ካብ ማርያም ይጅምር። ክርስቶስ ተራ ሰብ እዩ፣ ማርያም ከዓ ተራ ሰብ እያ ወሊዳ። እቲ ማርያም ዝወለደቶ ክርስቶስ ተራ ሰብ ግን ኣብ ባሕሪ ዮርዳኖስ ክጥምቕ ከሎ እቲ ናይ ኣብ ቃል ስለ ዝሓደሮ ናይ ኣምላኽ ጸጋ ኮይኑ እዚ ከዓ ንድሕነት ንእምነት ኣዝዩ ሓደገኛ ስለ ዝኾነ ብዓለም ለኻዊ ጉባኤ ተኻይዱ ካብ ኩሉ ዓለም ሊቃነ ጳጳሳት ካህናት ቀሳውስቲ ተኣኪቦም ነቲ መርትዖ ሂቦም ረቲዖም ክምለስ ክንሳሕ ግዜ ሂቦም ተጸቢዮም ምምላስ ምስ ሰኣበየ ነቲ ክሕደት ወጊዞም ንዕኡ ከዓ ካብቲ ዝነበሮ መዓርግ ኣልዮም እቲ ናይ ክርስቶስ ህላዌ ግን ከምቲ ቃል ኣምላኽ ፍጹም ሰብ ኣካል ቅድስቲ ስላሴ ፍጹም መድሓኒ ፍጹም ተበጃዊ ፍጹም ከሓሲ ምዃኑ መንግስቱ ከዓ መጀመርታን መወዳእታን ከም ዘይብሉ ምስ ኣብን ምስ መንፈስ ቅዱስን ብመለኮት ማዕረ ምዃኑ ብብሉይን ብሓዲስን ክዳን ረቲዖም
نت قنوع هايمانوت أصنعهم نت زي قنوع هايمانوت فاليوم نت قنوع هايمانوت زي قنوع هايمانوت مسعب خونا نخان نزي سنات زي أبايدنا أركي بومو زحلفو قدسانا بوتاتيوم سلازي بزنا يلومي كابتي ناي هايمانوت أبو نبابات يخون وي كابتي زنببنا يوناي مسحف قدس قالات لومي زيا ترديه زين أستنتينه زين بريهنا لي مسنبب كوا وي مسمع كوا نبلو وي ونكا أبزي لومي تنبه تنبيبو جن أي تردانن تنبيبو جن أي تقلص اللين زبل تلخا اتجزي ناي قبائي امو ناب قبائي يوفي الله كلها نساتف الرأي تجزينا هناي تجزينا نتقملو 53 دبنا 53 الرأي ما انت زي مدحان اكزابير قال موت بلاوي توهدي كما نسب كون اكزابير ايومو نموت نابو كقرب مقد مسابه كم اراويت برهان سقاو تورور حزي ازي دما نتموت نانا زي سعرلو زنبره ما انت خطف سلطان موت كابانا خير حقن ايوم سبب مهانو دما ما انت نبعلو بسوق مكرا تقبله نانا خبل دوفي سجان كل موتن ينبر نسوس موات السبع يكون ما يتقى يترفن تنسيون كل خاطي وبناس قبرلنا للسقا حجها ويتانا المدحانينا نانا نخبل بجاز حالة فنبر ما يتقى يترفن حجو متنسى أخانه اللسقا حج نحنا أبكم دي ونبر قال هو تسمع لنا هدينا برد أمين هاي معناتها أبو معرف سوسان تشعتن قصري 53 يناس تنتنا لنا هدينا برد ما انت زي مدحانينا اكزابيهر قال مواتي بهلاو يناته وحده ما انت زي مدحانينا اكزابيهر قال منفس قدس كوردك حيل العل كسلك يتخاب خزولتك قدس ود مواتي هلاو يناته وحده توحده هايمانو تبل مالت انتهي امنتك توحده هايمانو انتهي مالتي توحده هايمانو قالن سغان زتوحده كميلو توحاهيدو ቅዱስ ገብርኤል መልአክ መሲሁ ነዴና ቅድስት ድንግል ማርያም በድንግልና ከተንሲ በድንግልናውን ክትወልድ ኢኺ ኢሉ መሰበሰራ አዴና ቅድስት ድንግል ማርያም ከመይሉ ለሐቲታቶ ንእግዚአብሔር ዝሰአኖ ነገር የለን ምስ በላ ከምት ዝበረኻ ይኹነለይ በለቶ ምስ በለቶ ምቅልጣፉ ከምርአይ ከምስማዕ ካብ ስጋ ካብ ነፍሳ ነፍስ ወሲዱ ሓደ አካል ሓደ ባህሪ ኮነ ረቂቅ ግዙፍ ኮነ ግዙፍ ረቂቅ ኮነ ሙሉእ ውሱን ኮነ ውሱን ከዓ ሙሉእ ኮነ ኢሎም ኣብቲ መዝገበ ሃይማኖት ኣምስጢረ ስላሴ ዝምሁሩና እዚ ምንጭ እዩ ማለት ምእንቲ እዚ መድሓኒና እግዚአብሔር ቃል መዋቲ ህላውየና ተዋህደ ከማና ሰብ ኮነ በቲ ሰብኣዊ ባህሪኡ ማለት እግዚአብሔር እሞ እቲ ተዋሂድዎ ዘሎ ቃል እግዚአብሔር እሞ ንሞት ናብኡ ከቅርብ መገዲ ምስ ሃበ ንሞት ናብኡ መገዲ ምስ ሃበ ከም አራዊት በረኻ ንስጉኡ ተወርዊሮ ሓዞ ከም አራዊት በረኻ ንስጉኡ ተወርዊሮ ሓዞ እዚ ድማ ነታ ሞት ንዓና ዝስዕረላ ዝነበረ ምእንቲ ከጥፍእን ስልጣት ሞት ካባና ከርሕቕኒ ብሞቱ እዩ ንሞትና ጥፊእዎ ከም አራዊት ተወርዊሩ ከም አራዊት በረኻ ንስጉኡ ተወርዊሮ ሓዞ ዝብል ዘሎ ልክዕ ከም ተራ ሰብ ሞት ሞይቱ ብሞቱ ገይሩ እዩ ንሞት كل جزء قداسينا بوتاتنا موتة زي موت موتة نموت كسعر موتة نموتان هيوت كهبوم موتة إذا ما نتا موت عنا السعر اللازم نبرة من أنت خطفين سلطان موت كابانا خرحقني سب مخانو دما من أنت أنا بعلو بسقا مكرا تقبلي سلقالات وجزائر استمسجنا يهون قال هيوت يسمع لنا هدينا بالري هالري كالوت
كابزنا إلومين تا إناس تنتينا كابزنا إلومي ناي هايمانة أبو نبابات وي كابت زنببنايو كالوت زنببوس سمعنايو زنببو زتردانا زستنتنايو لو مزيا ترديا نبلو وي كا زيا اي تردانن زنببنايو وي كالوت زنببو اي تردانن نبلو راي غزينا نتقملو حراي او قطري 55 كساب ملكت وي بقال وي كابي إنا إيد ملكت كساب زري نتغزينا هنتقملو من انت تغزينا تكومين حزبي قطر 55 باركس منافقان سبات كم صرفو كريستوس مس እግዚአብሔር ቃል بحضرت ሓደ ዝኾነ ናይ ጸጋ خبرت ተዋህቦ ሰብ ኣይኮነን እዚኣታ ናይ ንስጥሮስ ክሕደት ማለት حضرت ዝብል ኣብኡ ሓዲሩ እምበር ኣይተዋሃደን ቅብኣት ዝብል ተቐቢኡ ልክ ከምዚ እግዚአብሔር ብቅብኣት ቀቢኡ ነገስታት ቀቢኡ ሃዋእ ነቢያት ቀቢኡ ካህናት ዝቐብእ ከምኡ ተቐቢኡ ዝብል እዚ ሕድረት ዝብል ቅብኣት ዝብል ካብ ንስጥሮስ ዝመፀይ ማለት ባርከ መናፍቃን መናፍቅ ማለት ነፈቀ خፈለ ካብ ዝብል መናፍቅ ዝበሃል ነቲ ቃል ኣምላኽ ነቲ እምነት ንፍርቁ ተቐቢሉ ንዝደለዮ ተቐቢሉ ንዝደለዮ ዝኽሕድ ማለት ፍርቂ ማለት መናፍቅ ሓደ መናፍቃን ካብ ብዙሓት ማለት ባርከስ መናፍቃን ሰባት ከም ዝጸረፍዎ ክርስቶስ ምስ እግዚአብሔር ቃል بحضرت ሓደ ዝኾነ ናይ ጸጋ خبر ዝተዋሃብ ሰብ ኣይኮነን እንታይ ዳ ባዕሉ ጎይታ ዋህድ ወዲ እግዚአብሔር ስጋ ሰብ ለቢሱ ብኹነት ተዋህዶም እምበር ዓቢ መለኮታዊ ምስጢር እዩ ቃል አምላኽ ከንሱ በስጋ ተራየ በመንፈስ ቅዱስ ተፈልጠ ስለዚህ ጎይታና ኢየሱስ ክርስቶስ ምንም ነገር ከንቶ አይበደለን ስለቃላቱ እግዚአብሔር ተመስገነ ይሁን ብርግጽ ዕሙቅ ይበል ምስጢሩ عميق مستير غيرهم ስለዝገደፉልና ኢኻ ሕጂ ትቁኑዕ ሃይማኖት መሰረት ሒዙ ደው ኢሉ ዘሎ ኢሉ ዕርፊ ብዕራይ ኣብ ዝኸደ እንተኸደ ዕርፊ ኣጽንዕ ከም ዝብሎ ወለድና እቶም ኣቦታትና ኣብ ቁኑዕ እምነት ጸኒዖም እምነቶም እንዳኣመኑን እንዳመስከሩን ንምስክር ዝኸውን ከዓ ሰነድ ኣብ በራናታትን ኣብ ቆራብትን እናጸሓፉ እዮም ኣባና ብጽሖም ኣሰሮም ይጥለል ንሕና ከዓ ነዚ ቅኑዕ መሰረት ዘለዎ ብሰነት ስለዝገደፉልና ኣዝዩ ዓብ ጸጋ ኣለና እሞ ንዕኡ ከነስተንትኖ ከምኡውን ነቲ ዝተረዳእና ከነስተንትኖ ነቲ ዘይተረዳእና ከዓ ክንሓትት ንኽእል ኢና እሞ እቲ ግዜና ንጠቐመሉ ሓደራ 56 ድኽሪ ኣቦና 56 ሕራይ ኣዴና ብራይ ብስጋ ተወሊዱ ንመላእኽቲ ተራእየ ከመይ ሰብ ቅድሚ ምዃኑ ኣይረኣይዎን እግዚአብሔር ኣብ ሰማያት ምስጋና ይኹን ንሰብ ስለ ዘፍቀረ ድማ ኣብ ምድሪ ንሰብ ሰላም ይኹን በሉ ኣብ ኣሕዛብ ተሰብከ ንሳቶም ድማ ኣመንዎ እቲ ብስጋ ዝተገልጸ ብሓቂ ወዲ እግዚአብሔር ከም ዝኾነ ንኩሉ ዓለም ኣመኑ ጀዋላፍታ ደንበክዎ አንተወይ ወናይ ይሳይ ቀዳማይ ጢሞቴዎስ 3 ኣብ ኣላታ መልሳውን ንሳኻ እዚኣ ንሳበርትያ ሳይለይ ወስተቦነ ቃል ህይወት ይስማዓልና በስጋ ተወሊዱ ንመላእኽቲ ተራእየ ኩሉ ግዜ ወልደ እግዚአብሔር ወልደ ማርያም ኢና ንብሎ ማለት ክገልጽዎ ከሎ ወለድና ከዓ ወልደ አብ በመለኮቱ ወልደ ማርያም በተስቢቱ
أزينا خنا نستوهللو مئنتي تجزيه خنتكملو مخنياتو حتى دلوخ نبل كل ناسي أزيو ركيغيو جزيان خنا نبوبو جزيه زي بالنادي ولا بتخكل كم ترد عنا ولد أب نبلو ولد إكزابير نبلو ولد مريم كأن نبلو بالتسفيد ولد مريم ولد أب بملوكته ولد مريم بتثبيته كل تلدت بتوحد خبره بسقات وليدون ملاخت ترأيه كما يسبق المخانو أي رأيوه سب مخان المسب مخانو ببحرية ملوكته نعمله كريو زغيل ولا حد يلن نكزابير أب سماي مسقانا يخون نسب سلازف كردما أب مدر نسب سلام يخون أب سماي مسقانا أب مدر خاء سلام أمن أمن قوتهم سمرت أملاح زلوهم سباتي أبا هزاب تسبكة نساتهم دما أمنوه اتبسقات تقلت بحق ودك زابير كم زخوانا كل عالم أمنه أدينا بريك قلت أني حين تنايت إميت يوموس لك عملتنا انتاي كم زمسل مودة تنايت معرف يا زلا بحق تمستير أملوه عبي نسو اتبسقات تقلت بمنفس صدقين ملاخت ترأي أبا هزاب تسبكة أبا عالم تأمنه ناب كبري عرقاي سلام على تجزاهر تمسجني هون هري حبتنا هيوت أواتين إذا حج تقول تواصل لهم ساعة كستايك تحطيسي أب سوسان شو عتنندي قرتي مستحج تقول تواصل لهم قرتي بريحات الليك بلا يخيل بملكته سب أقوى أنت تجلسه بملكعه بملكع سب أقوى أنت تجلسه نسو أبتنايت أنتي هلاويو تسمعوا يزنبر هجيب زي أتحط في زي الأورتي كونفيس كوينة زلهم كما نسب أبزو خنولو جيزي دما سيمت كهنت ناتو جباري نبل أب سمايكا آلافاتن تألفتن آلافاتن لؤخاتن اللو نساتهم بزي دم مسواتي لبنا بزي دم مسواتي لبنا يعرقلو نسو دما نعو إذا مسكنوا وداسين مسقانا كقبر إيو كمي مستي برعاينا زتواهدو سبنت كمان حاد خوينيو بهلاويو زي حمم أكوا انت خوني بسيقا مكارا تقبلي بسات يعني تحت سرديات النلا بلاس ترحس حافتنا زنببتا بتاناي رأي حجسي أبتاناي ترحس حافتنا زنببتا أبتا رأي 5-11-13 سي إتا ناتي حطو كستاكت برها اللي دلي زلوخسي أبتي نايت انتي هلاويو تسأنعيو زنبر يا كما ناسب أبزخونو اللو جيزي دما سيمت كهنت ناتو جباري نبل إذي أقول في كتبره لي نتاناي رأيدات تقلت السا ندحرسات تقلت السا تخينا it's good تردي أتنلا مالتيو كان لخي تخوني لي أبتا مناش مختم بباخلا ترحسينا أبتا كل خيم ببا جيزي خستخي قبر أبتا عسرته سلسته أب سماين أب مدرن أب تحت مدرن أب بحرن زولو فطور أب أتاتم زولو سب زخون برختن كبرن قرمان سلطان نزل عالم نتي أب زفان تقميت زولو نتي جنشل يخون كاو خلو سمعخو أو خلو سمعخو بتوم 4 انسساخا آمين بلوتهم شماغلتاتون في الجميلهم سجدوا نعادة تقلز نزاب زي حجي سب كمان سب كينو كمان أب زخانة جزي دما سيمت كهنت ناتو جبري نسابيا ولاس كال مجلس الله تاسا እግዚአብሔር መስገን ከማና ሰባብ ዝኾነሉ ጊዜ ድማ ሲመት ክህነት ናቱ ገበረ ንብል ኣብ ሰማይ ከኣላፋትን ትእልፊተ ኣላፍን ልኡኻት ኣለዎ ንሳቶም ብዘይደም መስዋዕት ልቦና ያዕርግሉ ሕጂ ተሕቶ እንድሕር ተረድያ ኮይነ ከማና ሰባብ ዝኾነሉ ጊዜ ድማ ሲመት ክህነት ናቱ ገበረ ትብል ብዛዕባት ሊቀ ካህንን ንኢየሱስ ክርስቶስ ኣብ ሓዲስ ኪዳን በጀካ ኢየሱስ ክርስቶስ ሊቀ ካህናት ዝበሃል የብልናን ማለት
እሱ ናይ ቤተ ክርስቲያን ሊቀ ካህናት ጎይታና ኢየሱስ ክርስቶስ እዩ ማለት እዩ ስርየት ክቡና ከለው ይፍታህ ወይ ስራይ ምስ በሉ ቦታትና ከነስተብህለሎም ይግባእ ማለት እዩ ካህን ሊቀ ካህናት ሰራያ አበሳ ወደምሳሰ ኃጢአት ይብልዎ ማለት ሕጂ ኣብ ዕብራውያን ብዛዕባ እቲ ክህነት ናይ ክርስቶስ ብርህ ክብለልና ምእንቲ ኣብ ዕብራውያን ምዕራፍ 7 ታተድልየና ሓንቲ ጥቕስያ ምእንቲ እኹል ምርዴት ክህልወና ግን ካብ 7 ከንብባ እየ ማለት እዩ ኢየሱስ ክርስቶስ ከም መልከ ጼዴቅ ዝበለ ካህን ትብል ማለት እዩ ሕጂ ንምንታይ እዩ ካብ ክህነት ኣሮን ካብ ክህነት ለዋውያን ንምንታይ እዩ ብኸመይ ዝፍለ እቲ ክህነት ናይ ጎይታና ኢየሱስ ክርስቶስ ማለት እዩ በአርስኸ በቤተ ክህነት ሌዋውያን ፍጻሜን ደዝኸውንሲ እቲ ህዝቢ ብኡ ሕጊ ተሓጊጉሉ ነይሩ እሞ ከም ማዕርግ አሮን ዘይበሃል ካህን ከም ማዕርግ መልከ ጼዴቅ ዝኾነ ክትንስእ ደኣ ንምንታይ መድለየ ነይሩ ማለት ክህነት ካብ ዝልወጥ ምልዋጥ ሕጉን ብግዲ ክኸውን እዩ እቲ ብዛዕቡ እዚ ተባህለሉ ካብ ካልእ ዓልየት እዩ ካብ ዓልየት እቲ ሓደ እኳ ኣብ መሰውእ ዘገልገለ ካብ ዓልየቱ ሓደ እኳ ኣብ መሰውእ ዘገልገለ የለን ብዛዕባ መልከ ጼዴቅ ማለት ጎይታናስ ካብ ይሁዳ ሙሴ ብናይ ክህነት ሓንቲ እኳ ዘይተዛረበሉ ዓልየት ከም ዝመፀ ፍሉጥ እዩ ጎይታና ካብ ይሁዳ ሙሴ ብናይ ክህነት ሓንቲ እኳ ዘይተዛረበሉ ዓልየት ከም ዝመፀ ምክንያቱ እቲ ክህነት ካብ ክህነት ሌዊ ካብ ሌዊ ካብቶም ሓደ ነገድ እስራኤል ቶም ነገድ ዝኾኑ ሌዋውያን ዝኾኑ ካብኦም ጥራይ ሊቀ ካህናት ዝሽየም ነይሩ ማለት ጎይታ ኢየሱስ ክርስቶስ ካብ ዓልየት ይሁዳ እምበር ካብ ዓልየት ሌዊ ኣይኮነን እቲ ብስጋ ልደቱ ሕጂ ከዓ ዝበለፀ ግሉፅ እዩ ብተምሳል መልከ ጼዴቅ ካህን ካብ ዝትንስእሲ ንስኻ ከም ማዕርግ መልከ ጼዴቅ ንዘላለም ካህን ኢኻ ኢሉ ተመስኪሩሉ እሞ ብዘይሓልፍ ሓይሊ ህይወት እምበር ከም ስጋ ከም ሕጊ ስጋ ትእዛዝሲ ካህን ኣይኮነን ከም ሕጊ ስጋዊ ትእዛዝሲ كدق ما يمو 16-17 يزل خرا يوحنس معرف 7 إنا ننبب زلنا نسخا خم معارق ملكة ጼዴቅ نزل علم كهني خايلو تمسكير اللي يمو بزي حلف هوات مبر كم حق السقاوي تأزاز كهنا يكونن اتزا حلفت ازاز دخومون زي تقمن سلازخونه يتسعره حقنا حدوكا افصامي ايبصحون جناغه ناب املاخ نقربلا تحيش تسفاتوت اذا جنا ايلو بزعبا ኢየሱስ ክርስቶስ በት እግዚአብሔር ንስኻ ከመልከ ጼዴቅ ንዘላ ዓለም ካህን ይኻይሉ መሐለ አይጣዓስን ካተባህለሉ መሐላዩ እዚ ድማ ብዘይ መሐላ ከም ዘይኮነት እቲ አቶምስ ብዘይ መሐላ ካህናት ኮኑ ካብኡ ድማ ኢየሱስ መድሕን ዝሐሸ ኪዳን ኮነ እቲ አቶምስ ከይነብሩ ብሞት ስለዝተኸልከሉ ብዙሓት ካህናት ነይሮም ካህን ነይሩ ተካህን ከም ኩሉ ሰብ ምስመተ ገድን ካል ሊቀ ካህናት አብኩን ኺሽየሚ ማለት እዚ ግና ንኢየሱስ ክርስቶስ እጂ ንዘላ ዓለም ዝነብር ስለዝኾነስ ዘይሐልፍ ክህነት አለው ከማናሰብ ኣብ ዝኾነሉ ግዜ ድማ ሲመት ክህነት ናቱ ገበረ ስለዚህ ድማ ነቶም ቡአ አቢሎም ናብ አምላኽ ዝመጹ ኩሉ ግዜ ምእንቶም ዝልብ ክልምን ዝነብር ስለዝኾነ ፈጺሙ ኸድሕኖም ይኽእል ከምዚ ዝመሰለ ክፍኣትን ርኽሰትን ዘይብሉ ካብ ሓጣን ተፈልየ ካብ ሰማያት ካልዕል ዝበለ ቅዱስ ሊቀ ካህናት አድለየና ቁጽሪ 26 ከደግማየ ዝኾነ ሕቶ ዘለኩም ምልክት ግበሩለይ ከነቋርጾ ንኽእል ኢና ማለት እዩ ከምዚ ዝመሰለ ራእይ ዮሐንስ ምዕራፍ 7 ቁጽሪ 26 ሊቀ ካህናትና ኢየሱስ ክርስቶስ ከመይ ዝመሰለ ይተልና ዛጥቕስ እኽልቲያ ማለት ከምዚ ዝመሰለ ክፍኣትን ርኽሰትን ዘይብሉ ካብ ሓጣን ተፈልየ ካብ ሰማያት ካልዕል ዝበለ ቅዱስ ሊቀ ካህናት አድለየና ንሱ ከምተን ካልኦት ሊቃውንት ካህናት ቅድም ምእንቲ ሓጢአት ርእሱ ዳሓር ምእንቲ ሓጢአት ህዝቢ ኣብ ፀፅባሕ መስዋዕት ከቅርብ ዘየድልየ እሞ ርእሱ ንመስዋዕት ምስ ወፈየ ሓንሳእ ንሓዋሩ ገበሮ እቲ ሊቀ ካህናት ዝኸውን ኣብ ዓመት ሓደ ሊቀ ካህናት እዩ ዘሎ ኣብ ሙሉእ ዕድሚ ከዓኒ ሓደ ሊቀ ካህናት እዩ ዘሎ ብትታቦት እቲ ካህን ኩሉ ግዜ መጀመርያ ስለገዛ ርእሱ መስዋዕት የቅርብ ዳሕራይ ከዓ ስለ ህዝቡ መስዋዕት የቅርብ ንሱ ጥራዩ
أبتا قدس قدسان زعتو مالتي بجكو أبتا قدس قدسان زعتو سب ولا حدير له نابتا قدس قدسان كأتو خلو بسنسلة تأثيري زعتو مالتي مهنياتو أبتوشت بيت مقدس انت دا تقزيفو حتيات بمسروح انت دا تقزيفو ناو خاطو زخل سب سلازيله باتي سنسلت أسيرون قواتيتهم ينكوصوهم مالتي اجي كساب كندي كبير نيرو مال سلازين ازغن هايلو كم تناتاتهم معلت مسوات قرب يدليني مسوات زقربو هيوتي مالتي وزر 20 شوعتن نسو خمتن كالوت ليقاونت خانات قدم انت حاتيات رؤسو دحر دما ما انت حاتيات حزبي ابصت صبح مسوات كقرب ايدليني رؤسن مسوات مسوفه حساب نحوارو قبرويل وزر 20 شومنتن حجز دخام نزلوا سباتي لقاونت خانات كهونو زي شومم اتدحر حجز مسقال محلاقنا نزل عالم فصم زخونه ودو يزي شيء آمين ስለዚህ ከማናሰባብ ዝኾነሉ ጊዜ ድማ ሲመት ክህነቱ እናቱ ገበረ ንብል ስለ ቃላቱ እግዚአብሔር ዝተመስገነ ይሁን በሪሃ ክትከውን ተስፋ ገበር ህይወት ሃብተይ ብጣዕሚ ቦና ብጣዕሚ ሓደ ጊዜ ሲ እዚ ሕጂ ኩላታ ናይ ዕብራውያን ሲ ብጣዕሚ ክስታይ ገይራታ ኣላ እታ ናይ 67 ብድም ገይራ ተረዲኣትኒ ቴንኪዩ ቃል ህይወት የስማዕልና ቦና امين امين نقول قال هيوت يسمع لنا حراي تاني جزيه توهيبا زلا نحزب توهيبا زلا ساعات محاتتنا جزيه اي نبرن محاتتنا عدل اي رقمنان كي نبل منتي اذا هيوت حبتنا زحتت التقال نقول لها ننبب نزل نسمع عابي مقلازي مالذي معناته تقال انت تبل زلا كمانا سبب زخونو الجزيه كمان سبب زي يكون اللمو نايزل عالم ناي بحر كهني مالت كمان سبب زي يكون اللو نايزل عالم بحر كهني سلازي سبب زخون اللو جين سمتك هنا توهابو سمتك هنا هو هابو لكن كم تم قالوت مسوات زقربوا له نجار يقولون انت دا نهوتي مسوات تقريبا وحنسب النحوارون مالت سلازي تزنبره ناي انسساتات مسواتي أب حمص فاسكا مشت أبكيعو مالتي بدحري بيت مقدس بجكا سجان دمن كريستوس قال زغرب مسوات انسسا مسوات اخلز بها ليلن كبرنا املاخ يكون كريستوس حراوزي اناي ابزي نايز موت انساساتات مسوات زغرب له بيت مقدس يبلنا راي كالوت زي استنتينا وزي اي برهت اللين نبلو الراي زخونه حساب زخونه ريتو زخونه حتى انتلينا ملكت جبر لي ابونا ابي ملاك سلام قال معدان يبوم بصلوت كعصولنا نبونا ناب اود مهرت بخبري اعدم الراي كبرنا مسكانا ناملاخ إلى يكون قال هوت اسمع لنا أبونا كموين مزمور زمركي عفتنا ممهر تمنيتون زماري ملاختي يسمع لنا كلكم نتاع مزمور بتقسطات زقلتكم ما كابزغن مهارو زمسنا ما نتعبو نايكون دوش تشعر لسون تردعكم كبستانتونو زي تردعكم نما نقول لنا تخون حتى حتيتكم نك حتىون ملسي توحيبنا اما نقول لكم زمان أقلقلتكم يبارخ أبتا قصري سسان حدنسي داغن سب بمخانو نمنفس قدوس ناتو غبرو أقوى كم بحدش إنه بأملاخناتو كبر إنا يؤنا نسخم زبالة إتمنفس قدوس
أبو كورد زرع خايو نسو يب منفس قدوس ذات أمق إذا جبر زدما جبر إجزي أبيهر إيو أبتم ذات أمقو منفس قدوس زحدر نسو يمو نقويتانا يسوس كورسوس كأ منفس إيو كمو ناي أبو منفس إيو أب وانجيل يوحنس معرف أسرع وترى أسرع كلتن كمون جبر هواريات لأنك أنا خنببلنا زغنية قبل علي أبوتاتنا هواريات أب على منفس قدوس زورد منفس قدوس جبر هوارياتون معرف كلتة كاب كتر خل سلسة سب حمشتون قد ما بلو أفتكزي النباب تنبي بالنا إمالتيو داقم منفس قدوس داقم سب مخانو نمنفس قدوس ناتو غبرقوا انتبلنا كم بحدش انه بأملاخنتو كهب رئينا يو إنا نتي أبروبا يوردانوس بأكال سجا دويلو بيوحنس باريو زتت أنقويتا أبلغليو منفس قدوس كم رقب خورد كله ترأي اتي منفس قدوس قبل عليو زوارد دما انتايلو اتزاريبو اتي منفس قدوس ابو خورد زرع خايو نسو يب منفس قدوس ذات أمق اتي قبل عليو أبرو باير دانس كتمق كله منفس قدوس وردسي نسو اتي منفس قدوس كورد قبل عليو كورد زرع خايو نسو يب منفس قدوس ذات أمق إذا دمان تايو جبري إجزي أبيهر إيو أبتم ذات أمقو منفس قدس زحدر دما منيو نسو يو آيناي اتي أبرو بايردانوس تتنك منفس قدس أبو زورده نسو دما أبتم زتمقو منفس قدس هي نسو دما ات منفس قدس أبو خور زرع خايو نسو يب منفس قدس زتمق بمنفس قدس يتمق أبتم زتمقو منفس قدس زحدر دما اتي اب روباير دانوس منفس قدس ابو زورد ايو حجي نغويتانا يسوس كريستوس منفس مني اسو ايو كم اخ انا ابو منفس دما نسو ايو إلو ما ناي بحقي زي كنمهارو زمسنا دس زبل قالينا كنمهار أمسينا أمو فلتتنا أسفحنا بمنفس عبينا دما نفس ماي زتأمت نعناون اتي قبل على هواريات زورده منفس قدوس قبل على قويتا خمرقبي زورده منفس قدس دما قنيات بقى منفس قدس يمو قبل علينا كورد منفسو كمال عنا دما كنصلي يقبعنا مخنياتو منفس أملاخ زي بالكا اندحر كوينو دخام اللو ترتر اللو نيمان تساقام سنكالكال اللو كم اون منفس قدوس زي بالكا انتو تصمكا شقاو تصمي منفس قدوس زي بالكا منفس قدوس كي تمرحخا بمنفس قدوس كي تملاخا انت تصلخاون تارا زربائي مالتي اما كل جزية منفس قدوس عوشت انا اندحر عليقن تتصلنا نسمع تصومنا دما تصومنا دما قبول يخون ما ابزخونه نجر كلمزخونه يخون مبالنا املاخ منفسو قدوس منفسو كمال عنا كنصلي قبعنا ما سلخلو
እግዚአብሔር ኣምላኽና ክብሪ ምስጋና ንዑ ይኹን ተናስተንቱነይ እዚአኔና እዚአኔራ እሞ ምናልባት ሓደ 4-5 ደቂቃ ኣለና ሓሳብ ዘለዎ እንተልዩ ካፍለና ክእል እዩ ወይ ድማ ኣቦና ተወሳኺ ተለኩም ከምቲ ኮይነ ሓሳብ ዘየለት ኮይኑ ግን ብጸሎት ክንዓፁ ማለት እዩ ስለኩሉ እግዚአብሔር ኣምላኽና ክብሪ ምስጋና ንዑ ይኹን አሜን አሜን ቃል ህይወት ይስማዕልና አቦና ተጸለየ ጸሎት ተማህለልናዮ ምህለላ ኩሉ ቅድሚ እግዚአብሔር ዓሪጉ መዓት ዘቁርር ምህረት ዘውርድ ይግበረልና አቦና ዕድል ሂቦምና አለው ዝኾነ ዘስተንትኖ ወይ ሕቶ ዝኾነ እንተሊና ዕድል ሂቦምና አለው ወይ በቃል ወይ ብኢድ ምልክት ግበረልና ራይ አቦና በጸሎት ዕጸውልና ዝኾነ ምልክት የልቦን ስም አብ ወወልድ ወመንፈስ ቅዱስ አሐዱ አምላክ አሜን ቅዱስ እግዚአብሔር አምላክና ክንጅምር ዘነቃቃሕካና ጀሚርና ክና እንፍጽም ድማ ዘይተፈለኻና ስኻ ካብ መክብርን ምስጋና ንዓኻ ይኹን እቲ ብጸሎት ዝጀመርናዮ ጉባኤና ጸሎትና ኣብ ቅድሚኻ ቅቡል ግበረልና ዝንጾሞ ዘለና ጾም ድማ ነቦታትና ሐዋርያት ከም ተቀበልካሎም ንሕና ድማ ተቀበለልና ኣብ ልዕሊ ቅዱሳን ኣቦታትና ሐዋርያት ዝወረደ ጸጋ መንፈስ ቅዱስካ ድማ ኣምላኽና ኣብ ልዕሊ ኩልና ድማ ኣውርደልና እዚ ክንምሃሮ ዘምሰና ናይ ኣቦና ቅዱስ ጨርሎስ ድማ ኣምላኽና ነቶም ቃል ኣምላኽ ዝነግርኩም ኣሳርእሶም ነቶምና ኣቋመትኩም እዩ ዝብለና እሞ ነዞም ነዚ ጽሒፎም ዘበርኮትልና ኣቦታትና ክንመስል ከምቲ ንሳቶም ንሕማቕ ነገር ብጽድቂ ዝረትዑ ኣብ እምነቶም ጸኒዖም ዝሓለፉ ንሕና ድማ እዚ ንምሃሮ ዘለና ብግዜ ብኹነታት ብቦታ ከይንቅየር ከይንልወጥ ሰንከልከል ከይንብል ሓይሊ ክኾነና ኣምላኽና ሕጂ እውን ሓግዘና ስለኩሉ ተመስገን ኣብ ሕማም ዘለው ፈውስኻ ኣብ ሓዘን ዘለው ምጽንናዕኻ ጠምየም ጸምየም ዘለው በረኸትካ ተኣሲሮም ዘለው ምፍታሕኻ ኣብ ጭንቅን መከራን ዘለው መሰረኻ ትፈጥረሎም ድማ ናባኻ ንማዕቅቦም ኣለና ወለድናዮም ኩሎም ባሪካ ቀዲስካ ናትካ ገርካ ዕብየልና ሳብካና ዕድመ ድማ ኣምላኽና ንንስሓ ንቅዱስ ቁርባን ስነ ምግባር ክንበቃሉ ስኻ ሓግዘና ወፊሮም ዘለው ድሓን የእትወልና ናብ ርሑቕ ናብ ቀረባ ዝገሹ ድማ ከም መገሾኦም ድሓን ምለሰልና ሰላማዊት መዓልቲ ውዒልካና ከነመስግነካ ሰላማዊት ለይቲ ድማ ሕድረና ብናይ ኣዴና ቅድስት ድንግል ማርያም ኣማላድነት ብናይ መላእክቲ ተራዳእነት ብናይ ነቢያትን ሐዋርያትን ጻድቃንን ሰማዕታትን ጸሎት ኣይትፈለየና ከምቲ ሐዋርያት ዝመሃርካዮም ኣብ ሰማያት ትነብር ኣቦና እንደበልና ንጽዋዓካ ኣለና ሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፍቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለት መግብና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ንዓመሳና እንደገልና ካብ ክፉ ኣድሕነና እምበር ኣብ ፈተና ይትእትወና መንግስትን ሓይልን ክብርን ንዘለዓለም ናትካ ኢልማ ኣሜን ኦ እግዝእትየ ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ሕናኸ ድንግል ኢኺ ስጋኹን ድንግል ኢኺ ወደ እግዚአብሔር ጽዋዕት ጎይታ ሰራዊት ሰላም ለክለኹ እስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ብርኽ እዩ ኦ ምልዕቲ ጸጋ እግዚአብሔር ምሳኺ እዩ ኦ ፍስሕቲ ደስ ይበልኪ ኃጢአትና ክሰርየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ፍትሐ ወይ ስረይ ዚና አምላክና ወዳንደ ኢየሱስ ክርስቶስ ከኒ ከጋና ሰራያት ያደምዛ ሲያበሳ ወልዱ ልብሩ ከሳቴ ብርሃን አንቱም አብየ ካህናት ወአብየ ዲያቆናት እዱ አንሳ አይርጉ ህፃናት በበስምክም ኩን ፍታኑ ንጽሐነ ይረሰንት ኩሉን ሰማያት እግዚኦ መሐረነ ክርስቶስ መልዓ 12 እግዚኦ መሐረነ ክርስቶስ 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 ከምኡን በእንተ እግዝእትነ ማርያም
محرن كرسوس مال عصر تغلطة بأنت أجزئتنا ماركسوس بأنت أجزئتنا ماركسوس بأنت أجزئتنا مريم حنكسوس بأنت أجزئتنا مريم حنكسوس بأنت أجزئتنا ماركسوس بأنت أجزئتنا مريم حنكسوس بأنت أجزئتنا مريم حنكسوس بأنت أجزئتنا مريم حنكسوس بأنت أجزئتنا مريم حرن كرسوس بأنت أجزئتنا مريم حنكسوس بأنت أجزئتنا مريم حنكسوس بأنت أجزئتنا مريم محرن كرسوس أجا قويتنا إيسوس كرسوسن فور إجابة ربون حبرة منفس قدسنا بالعلينا بالعلو كلهم أبلع لبزز لنا يبطان وصفن دربن كوين يورد كبرن مسكانا أملاخ يخون كلكم زمان أقلقلتكم يبارك بروك مشت بروك لي تكبر لنا من أبونا قال هو تسمعنا بروح لي تكبر لنا تفهم مشات عم تخمنا قال هو يسمع لنا تسألي صلوت تمهللنا يا مهل الله كله كن እግዚአብሔር عريقو معاد زورر محرات زورد يقبر لنا استمهرنايو زنببنايو قال أملاك أسلاسان سوسان مئة سنة فره أبي وتنا فري كندحنا له خنصدق له كنقلقل له خنقلقل له نا እግዚአብሔር ቅዱስ ፍቃድ ይሁን لنا بسلام جميرو بسلام كم زفت زمنا زمز ጉባኤና ሀብ ደህነ ሰላም ዓቂቡ بسلام كنقابأنا እግዚአብሔር ቅዱስ ፍቃድ ይሁን لنا نتوم ليتنا سلام ليت يقبر لنا نتوم معلتكم كا تقدس تبارخن معلت يقبر لكم سلام ليت نقول لهنا من أبونا قال هو تسمعنا مشات عم سينا بروح لي أكبر لنا كلكم يبارك المنت أنني هبكم أبتاتنا دقكم كلهم Thank you ጽቡቕ ተምህርና نقول لهنا قال ቦታትና هو يسمع لنا ብጣዕሚ ጽቡቕ ንምሃር ኣለና ተመስገን ይኹን መድሃንያለም ቃል ህይወት የስማዓልና ኩልኹም ድሓን ሕደሩ آمين آمين سلام ليت يقبر لنا قال هي تسمعنا أبونا بروحليتي أقلقلتكم يبارك أقل كلها يبارك እግዚአብሔር نقول لهنا قال هو يسمع لنا ስለዝነበረና ጊዜ እግዚአብሔር አምላክና ዝኸበረን ዝተመስገነን ይኹን ቃል ህይወት ይስማዓልና እግዚአብሔር ጸጋ ብልዕሊ ጸጋ ያብዝሓልኩም ብሩኽ ለይቲ آمين እግዚአብሔር ተመስገነ ይኹን ንኹላህና ጸጋ ብልዕሊ ጸጋ ያብዝሓልና ሰላም ለይትኻ ይግበረልና